نملكتي سكدينجيني مأسى عبي وإما بيجي أمورتي مريم ونتفسى ونتعسيباتي شمام عملاكي ترنقلناتي أكلتي ذاتيتي تنويتهم لنبيات مقسكتهم لوريات أمم لسمايت ووتهم لملايك ذاتي يدالو كبر وسبحات بمدر وبسمايات ببعا آير وبكلايات لعالم ለእግዚእነ ወዳነ ኢየሱስ ክርስቶስ ወጥረ ያሉ ማእከለ ነው ማእከለ ኩልክሙ ሕዝበ ክርስቲያን
أباريام زل محرة أوردلنا قيسانا أملخنا مدحنا يسوع كريستوس محري خام محرنا يقرب عليه خام يقرب لنا كم محرت كم بر كم بدلنا يتخيدنا صلاتنا لمنانا كله نقربه اسخات ريو اسخات قبلو قبرلنا يمساتا قلت قائماتك تكلا اجزي تسفى صلاتي تشدانا مريم يعقوب ولت برهان ولت مريم ولت تمكت نفس كلهم سماتات إيرترانا نفس عرفتها بلنا بسمايات تنبر ربنا سنفاي كدس من قصات يمسا فار كام تاب سمايكم مدرمان دريكم عائلات مقبنا لما هبنا نان زبدلنا بدلنكم تحدقنا لما بدلنا انسانا لقلنا كفاد من النمبر فتنا يتدون نقسين حيدين كبر نزل عالم نتكاين أمين وزتي مريم بنا قدس جبريل ملا سلام لك الله بلنا غدن قليخ بسكاخون قليخ أدي بيرتوات كويتا سلام السلام لك الله نسغي كاب عن استبرقتي في فركر سكون برغي وملتا تسقى ديابير مساغي وفسيت دسغتي حدياتنا سريدنا نفتو الدقي يسوس كريستوس منتانا محرت لمنا أمين تسحال كجيو مدركان هالي هاليلويا تسحال
ዚአነ ፍስሐ ወሰላም ለአመነ ሰንበተ ለዕረፍተ ዚአነ ሰአለነ ሰንበተ ወሰላም ለአመነ ፍስሐ ወሰላም ለአመነ ሃሌሉያ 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 ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሃረነ ወይስአለነ ያስተርእቶ በላዕሌነ ሰአለነ ሰንበተ ለዕረፍተ ዚአነ ፍስሐ ወሰላም ለአመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክ ለመድኃኒነ ኢየሱስ ክርስቶስ ወትረ ይሃሉ ማእከልነ ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ
መሐረነ ክርስቶስ ዘሰርክ ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳህልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳተ አክብርቲከ ወአእማቲከ ለዓለመ ዓለም። ናይንጎ ምስጋናን ውፌልካ ኣለና በዓሉ ዘምሕረት ናይነሱ ፈጣሪያ ዝኾንካ ኣምላክ ቅድም ጣር ዓለም ካብ ኣብን ተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ በቑት ተቓሊኻ ንስኻ ብዘይቋር ምስጋናን በዓሉ ሰራዊት መላእኽትን ትምስገን ኢኻ ብኢ ዘይተፈጠርካ ባእ ዝፈጠርካ ንጹህን ቅዱስን ዘይትመርመር ኢኻ ናይ ምስጋናኻ ስውርት ዝነገርካና ንስኻ ኢኻ ዘይጠፍእ ብርሃን ውና ተስፋኻና ንዓኻ ምስጋናን ክብርን ቅድስናን ነቕርባለና ኦ ጐይታ ንሕና ባረትካ ንጹህ ምስጋና ንውፍለና ፍጹም ጸጋ ወሃብ ጸጋ ዝኾንካ ርእሰ አእምሮ ነፍሲ ፈጠረ መዝገብ ጥበብ ረዳኢ መንፈስ ቅዱስ መሃብ ዘህብቲ መምህር ቅዱሳን መሰረት ዓለም ዝኾንካ ጸሎት ንጽሓነት ትቕበል ኦ ወልድ ዋሕድ
نعخان مسجنا لنا قدام يبخرنا يبقى لنا زمن نصوعكنا أنا نخلص هو النات كذا كذا كنا نصحيها أو نور زي برلو نصحبو أصلاً كونين زي بلاشي هو هفتزلوهم نتوم بنصل بزعم خاتب نملاخت خمس جنو وزفتهم عالم كي تفتر زنبرة زي تفعل وين براني خان تبعنا زنبرة مزقب سلمة تاريخ كاب فقادا بخابرها كالنا كام مع مقترمات نبرهانا وصاكنا كام موت تاريخين كاي وثاب كالنا كبار النتحرى وصاخنا بمسكال كانا بتاب سماع زلو بخارب كانا بونجل مرح كانا بنبياتو النازز كانا او املاح بعد خاي خاز غرب كانا سلزي او قويتا نحنا بارتك نعخا نعملاخنا كنودسم بزي مقرات كل ساعة خنا مسجن برهان هابنا هزون نعخا يودس اللوج سالسا ጊዜ ከአብና ነቀርባለና ኩሉ ፍጥረት ድማ ብምርዓድን መንፈስ ፍርሃትን ይመስክነካሉ ኦኩሉ ነፍስ ወርሖ ኩሎም ነፍሳት ጻድቃን ማኻ ጸኒዖም ነብሩ መናፍሶም ጾምዖ ስማዕላት ካዋና ዘዳኻ ካብ ጥፍኣት ወደ ሕይወት ዝኾንካና ንስኻኻ ናብቲ ናይ ዘላለም ተስፋ ምድሓን ዘለዉ ፀገም የጎይ ዝኾንካና ንስኻኻ ነቶም ኣብ ባሕሪ ጨነቑ ተድሕን ነቶም ኣብ ምድረ በዳ ዘለዉኻ ኣብ ፀጋኻ ትሕጉ ነቶም ኣብ ፅሉም ኣሰር ዘለዉኻ ምሳቶም ትነብር ካብ ማሰርት መዝፈታኻናን መሳኺንን ዝበኺን ዝናዘም ነቶም ጻመው ድማ ብምስቀሉ ዝብጀዎም ነቶም ተወከልና ኩሉ መዓት ካዋና ዝመልስ እንተርቕ ንስኻ ኢኻ ኦ ጐይታ ነቢያትን ሐዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካና ኣሎና ኣብ ማህደር ህይወት ምእንትኸ ንዕርብ በዓኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጐይታ ንኹሉ ንኣሽትን ንዓበይትን ንመመሓደርን ንህዝብን ንጓሳን መጓስን ብመረጥካ ሓሉ ኦ ጐይታናን ኣምላኽናን ብሩኽ መንግሥትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ለዓለም ወለ يالك العالم عالم آمين እግዚአብሔር ያሉ ምስለ ኩልከም ምስለ መንፈስከ ለአምላክ ህሊና ልብከ
حيل زلون خل نفسون تحلو كابتن تجميرو زنبر برهان عالم زفتريو نبي وزمر زي حلف حقوز كم عن كوثر ما زوزاخنا زي ركبران كاسقخنا نتوم باخنا من كما سرت فتح كاب من تقلل كنا كل ساعة كبرت زي حق مساتهم زنبر نتاب مفرهم بمرعد نتلمون نفس زيتنن كل حساب كل زفلت كل محلنا خاز مرمر كي لما نايو زد لي النافليت بفقاده بنا بزي مترطار كنصبع اخرنا سمعنا زي مرمر برهان نقول سراوي سماعتيو نايتهم حاضر ومزنبر لي كان بلاغت مسكانا محل سمعيو قيتان لمن كلنا سمعنا نعخان مسكن نعخان ودسن نعخان بارخنا لنا باخاد ما خنصنع بمنت زي قارص قال هبنا وقيتان احنا ورد كان مسكن كلنا نسبرات مركوز نعبرات برهان نحنكاسات اقري نلم صامات من صيب حمام تتحزم محوي نصمامات وصحون كايوم وزلفون صلمات كاسقيو برهان زفتره زي عرب صحاي زي طف مرات يقول سعبل القدسان زبر الصحاي بمدفتا نقول سلمات عالم زفتره يسمن مدحان توليد كان نقول تقلت كان نفس ملس كان سراخه نقول دما ببزل يقدم كحلقه ملاعت زفتر كاب بخد قيس عالم نمدر زفتر كان سراخه كابتن تطوبنا مرون كاب ابنا بز عالم تلاخه زهلاوي زي برسن زي مرمرني زي منفس نزبسر كان انسقا مسغنيخه سمكاون مستنكري او غويتام انت زنحنا بارت كان ودسك كالونا سالساي جزينا بخانا قربالنا زي لوطنات كامنات هابكانا بوخا ما صرت موت نسعر قبل كانا كابسب مرحت غون نوتن باخاز امنو قنحلينا هابكان صايخان كل حيل زلاي منفس رقص هابكانا زي فتح نفتح دمام صبغا فوق قبل كانا ما خلنا هون كان معركانا وقويتا نوتم زل من خاسم عيم وقيتا زمن من كانا كسسا بجي خسسا بالعد زلاينا دعوت هابنا كامتلا زلاخن حلو زي قارص صلوت هابنا او زل عالماو نقص سمع نمبلتا صنانع نزغتا ماتكا تقبل بحاتيات نزغو سمحرتكا صنع عياشا ربم نطفات ملسا بيت ما سرت نزلونا دحين وقيتانا املاخنا برو منقسناتكا ايمون نقلنا زقوحنا ولكلنا كون سونس ملك اكزيو املاكنا منقس مثلك سلمات حلنا الحقابنا تكاي مرزق للكان نسخاخا نتنتفاتو فينا تسمس كالورد غاد حنكايو بزي تفك حدث كايو بتزاد كالما ستتات تفا نتتفر لغايو بمتود خان تبجخايو وقويتا من تزن احنا بارد كان مسكنك كالونا نسيبك
ንውድሰካ ኣለና ሊቃነ መላእኽት ዘይቋርፅ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራት ውፃእና ወድኻን ፍቕርኻን ጎይታና ኢየሱስ ክርስቶስ ስለዞ ጎይታ ንሕና ባሮትካ ንወድሰካ ኣለና ጊዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑር መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረደሙን ነቶም ኣብረግረግ ሓጢኣት ተዋሒጦም ሳቐይ መድሓኒን ጥምያት ዝሓልን ግፍዓት ዝበቀለሎም ዓርክመናን ጻድቃን ዝምስክረሎም ንንጽሓን ማሕደሪኦም ብጽድቂ ንዝጽውዕዎ ሰማዒ ንበበለት ከዳንን ዘኽተማት ዝሃሊ ነታ ኣምራ ምስጋና እምነትን ጓዕ መንፈስን ኣብ ጸጋን ሓይልን ክትከውን ተቐለ ቤተ ክርስቲያን ቁን መራዝብ ወጎይታ ከዕረፍና ኩሉ ሰዓናኻ እናወደስና ብወምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕር ወድኻን ጎይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለዓለም ዓለም በእንቲ ኣከ ወብተፍቁር ወልድከ እግዚእነ ኢየሱስ ዘበቱ ለከ ስብሃት ወኢሕዝን ለዓለመ ዓለም አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ በሃለ አምላክ ረበለልና አምላክና ወጋሕታ ልብና ነበኻን ቃሪርና ቤትካ ተረኺብና ኣለናሞ እንጽልዮ ጸሎት እንዝምሮ መዝሙር እናዓጥኖ ዕጣን እነቕርቦ መስዋዕት እስኻ ተቐበለልና ከምዛ ምድራዊ ተኣኪብና ዘለና ኣብታ ሰማያዊትን ዘለዓለማዊትን ቤትካ ድማ ክፍሊ ክህልወና ኣምላኽና ንስኻ ርዳእና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩሉና ጸብቐልና እዚ ኩሉ ብዓለምና ንሪኦ ዘለና ሕማቕ ነገር ድማ ብጽቡቕ ቀይረልና ኣብ ስቓይ ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ጻናናዕልና ዝዓረፉ መንግሥትኻ ውርሰልና ድራር ዕለት ኢኖም ተጨነቑ ድማ ናይ በረኸት ኣምላኽ ኢኻ እሞ ኢልካ ኢል በረኸት ዘርግሓሎም እሱራት ፍትሓልና ዝወፈሩ ዳሓን የትወልና ዝገሹ ዳሓን መለሰልና ዝወለድና እዮም ኩሎም ባሪካ ቀዲስካ ናትካ ገርካ ዕብየልና ንብሳታ ግብርቲካ ኣይማቲከ ተክለ እግዚ ተስፋ ስላሴ ኪዳነ ማርያም ያዕቆብ ወለተ ብርሃን ወለተ ማርያም ወለተ ጥምቀት ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ዋድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ዘመሃበና ንሕና ንዝበደልና በደሎም ከንተሃደና በደልና ረሳና ሕደገና ካብ ክፉ ኣድሕነና እምበረ ፈተና ኣይተትወን መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኣዴና ንስግል ማርያም እና ቅዱስ ገብርኤል መልኣክ ሰላምታ ሰላም በክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ያለ እግዚኣብሔር ጎይታ ሰራዊት ሰላም ለክለኹ ንስኻዊ ነስምርኽቲ ኢኺ ፍረማሕፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ሕዝን ደስ ይበልኪ ሓጢኣትና ንሓርገና ናብቲ ትወድኺ ኢየሱስ ክርስቶስ ምንታና ምሕረለምንልና ኣሜን በስሪ እግዚኦ
ጸወነ ኮንከነ ጸወነ ኮንከነ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ተግባረ እደዊነ ዘእንበላይቆም አድባረ ዘእንበላይቆም አድባረ ወይትፈጠር ዓለም ወምድር ዓለም ወምድር እግዚኦ
ኩነኔ ከሃቦ ኩነኔ ከሃቦ ለንጉስ እስራኤል እግዚአብሔር አምላከ እስራኤል ሃሌሉያ ሃሌሉያ ዘገብረ አብየ ወመንክረ ዘገብረ አብየ ወመንክረ ለእግዚአብሔር እስመሄ
ምሕረቱ ባረክናክሙ እሜተ እግዚአብሔር ክሙ እሜተ እግዚአብሔር አብሔር አስራየለነ እትላ አብ ወወልድ ወመንፈስ ቅዱስ ባረክናክሙ እሜተ እግዚአብሔር እግዚአብሔር አሰራየለነ እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ንልምኖ ለና ነውሓት ለይቲ ስለዝሓለወና ነመስግኖ ለና ካብ ፀልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍፁም ፍልጠት ኣብፅሒና እዩ ምሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝቡኻ ብሓይሊ መላእኽቱ ክሓፅር ንልምኖ ኣለና ነዚ ኩሉ ግብረ ስልጣን ዘለዎ እግዚኣብሔር ኣምላኽና ወይ ፅር ህዝቦ ብሓይሊ መላእክቲሁ ኩሉ ግብረ በረከት ስልጣን በቱ እግዚአብሔር አምላክና ሰማያት ነበር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓረግናሎም በደልና ናይኸና ንገዘና ካብ ክፋል ንሕነና እምበር ፈተና ይገዝኡና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦ ኣዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ለናኸ ድንግል ኢኸ ብስጋኸውን ድንግል ኢኸ ኣደ እግዚአብሔር ጎይታ ሰራዊት ሰላም ለክሎ ንስኺ ኸ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ
وفستي دسي بلكي حاجاتنا نخعلنا نفت ودخ يسوع كريستوس منتنا محرق مننا امين ونخلو تحز قويتا نوحات ليتي زحلونا نسخاي خامو ملو معالت دما بخلو سلام مدحانن كمن نوعل قبرنا ونخلو تحز قويتا روحو مرحي ملاخ كاسددنا كم عبيد فقرخا يقرب لنا كم بزح مرتك دما بسانا دمسسن كابانا نحدوكا كاب صقخا وصون فلوي ناي تكبر منتتي أول علينا تسمع عوي اسم كايلكا يقرب لنا ناي تحدقنا أبكر ميخان أبكر مكرسوس ودخا موقوس كنركب عبنا موسى نفس قدسن مسكانا صنعت بوزلك لمن كل ساعة نزل عالم عالم يزياني زرفني والعالم لأب وولد ومنفس قدوس
ወንዘ ማያቲሆሙ ስንካ ዘይመወትያ ዘይድቅስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወ ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃርሩ ኣለዉ ዓለም ዝሓዝካ እግዚአብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሴብሑ ወያእኩቱ እግዚአብሔር አምላክነ ሰማያት ነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ በሰማይ ሰማይ ከመ ምድር ይኩን ዕለትነ ሀገራና ሎሚ ሀበና ንሕና ዝበደሉና በደሎም ከም ዝሓደግናሉ በደልና ሓደገልና ካብ ክፉ አድኅነና ምሕረትከ ኣይትእትወና መንግሥትን ሓይልን ክብርን ዘለዓለም ናትካ እዩ አሜን። ኦ አዴናት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ በእናትህ ድንግል ኢኺ ብስጋውን ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለክለኹ ንጽሕኻ መሰረቲ ኢኺ ፍሬ ማኅፀንኩም ብሩኽ እዩ። ኦ ምስጋና እግዚአብሔር ምሳሌ ኦ ብሰይቲ ደስ ይበልኪ ሓጢአትና ሓገርና ናፈቲ ወልድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ንዞም ሓይሊ ምስጋና ካብ ዝሓድሪ ቤተ መቕደስካ ኻባኻ ስርየትን ህይወትን ክልሙድ ጣምዮም ዝመፁ ሰቡትና ንስምባረትካ ጸሎቶም ተቐበል ኣበሳም ዕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጣም መዓዛብ ቅድሜኻ ይብፃሕዎ ጎይትና ኣምላኽና እንትርምበራይ ትረአን ኢኻ ኦ መሓሪ ጠምተና ተመለሰና ካብ ዘሎ ዓለምን ኣብ ዝመፅን ክንሰግደልካ ንስምካ ብሕብረት ከነኸብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡ ምስ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ይእዝየኒ ዘልፈኒ ወለዓለም ወብዙሃን ኖሎት መጹ ወስይኑ ከሲቶታ ለእብን እምአፈ አዘግት እስከ ይመጽእ ያዕቆብ ዘክቡት ውስተ ሐቄሁ ዘሃሎ ይሰጎ እምሰብእ ከሰተዋስተ መሬቶ ወከማሁ መጹ ብዙሃን ነቢያት ወስኑ ከሲቶታ ለጥምቀት እስከ ይመጽእ አብይ ኖላዊ እምሰማይ
ከሰተ ወአጥመቀ ብዙሃነ አሕዛበ በውስቴታ መንክር ተአምሪሁ ለመድኃኒነ በከመ ወጻት በትረ እምስር ወእሴይ በአምሳለ በትረ ያዕቆብ በዘይርይ አባግዒሁ ይእቲ ማርያሚቲ ወበእንተ ዘይቤ ትወፅእ በትር ወያርቅ ጽጌ ውእቶቼ ዋህድ ውእቱቼ ወልደ አምላክ ውእቱ ወብዙኃን ኖሎት መጹ ወስኑ ከሲቶታ እስከ ይመጽእ ያዕቆብ ዘክቦት ውስተ ኀቤሁ ዘሃሎ ይሰጎ ከሰተ ዋሰየ መሬቶ ወከማሁ ብዙኃን ነቢያት ወሰኑ ከሲቶታ ለጥምቀት እስከ ይመጽእ አብይ ኖላዊ እምሰማይ ወአጥመቀ ብዙኃነ አሕዛበ በውስቴታ መንክር ተአምሪሁ ለመድኃኒነ በከመ ወጻእ በትረ እምስር ወእሴይ በአምሳለ በትረ ያዕቆብ በዘይርይ አባግዒሁ ይእቲ ማርያሚቲ ወበእንተ ዘይቤ ትወፅእ በትር ወያርቅ ጽጌ ውእቶቼ ዋህድ ውእቱቼ ወልደ አምላክ ሃሌሉያ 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 ሃሌሉያ
ሃሌሉያ ሃሌሉያ ወብዙሃን ወብዙሃን ኖሎት መጹ ኖሎት መጹ ወስይኑ
ዋህድ ውእቱ ውእቱቼ ወልደ አምላክ ውእቱ ውእቱኬ ዋህድ ውእቱ ውእቱኬ ወልደ አምላክ ውእቱ
ውእቱኬ ዋህድ ውእቱ ውእቱኬ ወልደ አምላክ ውእቱ
بحبرك ወልደ አምላክ ውእቱ ውእቱ ወልደ አምላክ
ጸሎትናን ምህለናናን ዝማሬናን እግዚአብሔር አምላክ ይቀበለልና ሕሙማት መሐረልና እሱራት ፍትሐልና ምሩኻት ለሰና ሕዙናትና ዘልና አተውትን ወፈርትን ነፍስ ወከፍ ገዛ በመላእክቱ ይሐልወልና ተምሃሮ ደቅና በትምህርቶም ሰራሕተኛ በስርሖም ሰብ ቃል ኪዳን አብ ቃል ኪዳኖም ጽንዓትን አሳልጦን ዓወትን ይሃበልና ነፍስ አግብርተ እግዚአብሔር ዋይማተ እግዚአብሔር ተክለ እግዚ ተስፋ ስላሴ ኪዳነ ማርያም ያዕቆብ ወለተ ብርሃን ወለተ ማርያም ወለተ ጥምቀት አብርሑ ጎነት አብሕፉ ቦታትና አብርሃምን ይስሐቅን ያዕቆብን አብ ተሐዘንን ጓህን ህታን ዘይብሉ ቦታ አርፈልና ንመላእ ቤተሰቦም ምጽንና ይሃበልና ንበል አቡን ሰማያት ትነብር አቡነ ሰማያት ትነብር አቡነ ስምካ ይቀደስ መንግሥትከ ትምጻእ ፈቃድከ ከምታ በሰማይ ከመ በምድር ይሁን ሃይለ ድንግልና በመድኃኒነ ንሕና ንዝበደሉና በደሎን ከም ዝሕለፍና በደልና በሰና እንደገና ካብ ኩሉ ክፋት መንግስትን ኃይልን ክብርን ለዘላለም ናብሻይና መውዘት ማርያም ናይ ቅዱስ ገብርኤል ሰላምታ ሰላም በህሊና ከድንግል ይኸይ ብስጋ ኾን ድንግል ከማብ እግዚአብሔር ሰማይ ሰላም ለካ ስኽኻ በንስት ብረኽት ይኸ ፍረኸር ስኾን ብሩኺ ኦ ምልእተ ጸጋ እግዚአብሔር ምሻኺ ኦ ፍስሕት ደስ ይበልክ ኃጢአትና ከሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ብዘላለም ሃሌሉያ ተሳለኒ
እግዚኦ ተሳሃለኒ ስመኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ ስመኪያከ ተሳሃለኒ እግዚኦ ተሳሃለኒ ስመኪያከ ተወከለት ነፍሴ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ነፍሳት አክብርቲከ ወአይማቲከ እግዚኦ አይርፍ ነፍሳት አክብርቲከ ነፍሳት አክብርቲከ ወአይማቲከ ተክለ ጊዜ ተስፋ ሥላሴ ኪዳነ ማርያም ያዕቆብ ወለተ ብርሃን ወለተ ማርያም ወለተ ጥምቀት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ምጽናዕ ኸባኻ ይመስኻ ጸናንዓልና ኣብ ሰማያት ትነብር ኣቦና ኣብ ሰማያት ነበር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ምናን ዝበደሉና በደሎም ከም ዝሓልግናሎም በደልና ኣብ ሰማይ ሕደገልና ካብ ኳድሕንና እምበራ ፈተና ይትእትወና መንግሥትን ሓይልን ክብርን ዘለዓለም ናትካ ኢሉ ኣሜን ወዴና ዘኒ ማርያም ናቅዱስ ገብርኤል መልአክ ሰላምታ ሰላም ለክለኹ እናኸን እንግዲህ ማሳብን አደ እግዚአብሔር ቤተ ሰራዊት ሰላም ለክለኹ ንስኻ ነስብርኺ ፍረ ማኅፀንኩም ብረኹ ቆሙ ተጸጋ እግዚአብሔር ተኹን ስልስበልኪ ሓጢአትና ንኸሓድገልና ናብ ፍትወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን ሃሌሉያ ወስላቲ ሃሌሉያ ወስረይላቲ ለነፍስ እስማበስኩ ሃሌሉያ ወስረይላቲ ለነፍስ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢይ ሙሴ ነፍሳት አክብርቲከ ወአይማቲከ ነፍሳት አክብርቲከ ነፍሳት አክብርቲከ ወአይማቲከ ተክለ ጊዜ ተስፋ ሥላሴ ኪዳነ ማርያም ያዕቆብ ወለተ ብርሃን ወለተ ማርያም ወለተ ጥምቀት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ኣናኒ ዝበደሉና በደሎም ከም ዝሓደግናሎም በደልና ናብ ሰማይ ሕደገልና ካብ ክፋድሕንና እምበራ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን ዋዴና ሰንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልናኺ ድንግል ኢኺ ብስጋኹን ድንግል ኢኻ ደእግዚአብሔር ጎይታ ሰራዊት ሰላም ለክለኹ ንስኻ ነስብርኽቲ ኢኺ ብማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ወፍስስ ደስ ይበልኪ ሓጢአትና ንኸሓድገልና ነፍትወድ ኢየሱስ ክርስቶስ ምንታና ምሕረት ለምንልና አሜን ሃሌሉያ አርየኒ ገጸከ አርየኒ ገጸከ አስማኒ ቃለከ ነፍስየ
ቃለ ነፍስ ያሰሰ ነፍስ ያሰሰ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ አይርብ ነፍሳት አግብርቲከ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ ተክለ እግዚእ ተስፋ ሥላሴ ኪዳነ ማርያም ያዕቆብ ወለተ ብርሃን ወለተ ማርያም ወለተ ጥምቀት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ድማ ጻናናዓልና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ውሳና ሕደገልና ካብ ክፋል ሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ወዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋሆን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለክለኹ ንስኻ ንስ ብርኽቲ ኢኺ ፍረማፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፈሰይቲ ደስ ይበልኪ ሓጢኣትና ንኸሓድገና ኢና ፍትወት ኢየሱስ ክርስቶስ ምንታና ምሕረት ለመንልና ኣሜን። ናሰበኩ ኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ እንተ ለኖሙ አግብርቲከ ወአይማቲከ ከመ ነፍሶሙ ያግዝ ውስተ መካን ስዑር ወሀበ ማየረት ወያይብር አንሥኡ ሥጋሆሙ በዘባቲ ሰራለት
በዘይትሰሰብ ተስፋሁ ዘበሰማያት መንግሥተ ክብርሎም በንተ ነፍሳተ አግብርቲከ ዋይማቲከ በንተ ነፍሳተ አግብርቲከ ዋይማቲከ በንተ ነፍሳተ አግብርቲከ ዋይማቲከ ዘለለረፍተ ስልጣን እግዚአብሔር አምላክን ለነፍሳተ አግብርቲከ ዋይማቲከ መሐላ እግዚኦ ለነፍሳተ አግብርቲከ ዋይማቲከ መሐላ ወተሰሃላ ለነፍሳተ አግብርቲከ ዋይማቲከ ኩሉ ትሕዝ እግዚአብሔር ኣምላኽ መቲ ዝሞቱ ኣቦታትናን ኣዴታትናን ልምነካን ንማልደካን ኣሎና ናብ ዝለምለመ ቦታን ናብ ዘለኣለም ሂወት ነብሶም ዕረፍቲ ክትህብ በታን ትንስኤ ዝመደብካ ዕለትካ ስጉኦም ብሕብረት ክትተንስእ በቲ ዘይሕሶ ተስፋኻ ድማ መንግስቲ ሰማያት ከተውርሶም ንልምነካ ኣሎና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ እግዚኦ ለነፍሳተ አግብርቲከ ዋይማቲከ መሐላ እግዚኦ ለነፍሳተ አግብርቲከ ዋይማቲከ መሐላ ወተሰሃላ ለነፍሳተ አግብርቲከ ዋይማቲከ ኩሉ ትሕዝ እግዚአብሔር ኣቦን ጎይታናን መድሓኒትናን ኢየሱስ ክርስቶስ መንገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጎምካ በቲ ዝድለ ግዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ኣውርሶም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ እግዚኦ ለነፍሳተ አግብርቲከ ዋይማቲከ መሐላ እግዚኦ ለነፍሳተ አግብርቲከ ዋይማቲከ መሐላ ወተሰሃላ ለነፍሳተ አግብርቲከ ዋይማቲከ እዝስየተ ሰናየ ዘዓይን ይርየ ወእዝነይ ሰማ ልበ ሰብእ ዘይተሃለየ ወይ አርገ መጠነ ሰላሉከ አንተ እግዚአብሔር ለለ ያፈቅሩከ መናየ ወመናዝዘ ለሰብኡ ፈንና ለሰቦሙ ወመናዝዘ
ለሰብኦም ፈኖና ወመናዝዘ ለሰብኦም ፈኖና ወመናዝዘ ለሰብኦም ፈኖና ለሰብኦም ፈኖና ክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ለእግዝእትነ ማርያም ድንግል ወላዲተ አምላክ መገጸ መስቀል ወሀብተ ረድኤቱ ለእግዚእነ አምላክነ ወዳነ ኢየሱስ ክርስቶስ ወትረ ያሉ ማእከለ ነው ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ Kyria eleison, Kyria eleison, Kyria eleison, Kyria eleison, Kyria eleison. Kyria eleison, Kyria eleison, Kyria eleison, Kyria eleison. እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
ስሉስ ቅዱስ መሐረነ ስሉስ ቅዱስ መሐከነ ስሉስ ቅዱስ መሐለነ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ንስኺ ካብ አንስቲ ብርክቲ ኢኺ ናብ ክርስቶስ ወዲ ክለምንልና ንስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ተሳለን ሰላም ለኩልከሙ ጎይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻን ንፃና ዋርያትካን ነዚ ንስኻትኩም ትሪኦ ዘለኹም ኩሉ ብዙሓት ነቢያትን ፃድቃን እንደለዩ ግና ካ ይረአዩ ነዚ ንስኻትኩም ትሰምዖ ዘለኹም ክሰምዑ ደለዩ ግና ካ ይሰምዑ ናታትኩም ግና ዝረአያ ዘሎ ዓይንትኹምን ዝሰምዓ ዘሎ ኣእዛንኩም ምፅኣትን ዝርከብና ኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ለሰሚዐ ወንጌል ቅዱስ ይብልዑ ንራያን ወይጽቀቡ ወይሰብህዎ ለእግዚአብሔር ኩሎሙ ለይሃስስዎ ወይሃዩ ልቦሙ ለዓለመ ዓለም
يبلغون دايان ويزغبوا ولزيابير لومو نحسس ويحيو لبوم العالم عالم ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ይቅረበለልና እግዚአብሔር አምላክ ገጹ ይብርሃልና በዓይኑ ምሕረቱ ይጠምተና ኣብ ቃል ኪዳን ዘሎ ቃል ኪዳኑ መጽንዓና ተምሃሮ ብትምህርቶም ሰራሕተኛ ብስርሖም እግዚአብሔር አምላክ አሳልጦን ጽንዓትን ዓወትን ይሃበልና ነፍስ አግብርተ እግዚአብሔር ተክለ እግዚእ ተስፋ ስላሴ ኪዳነ ማርያም ያዕቆብ ወለተ ብርሃን ወለተ ማርያም ወለተ ጥምቀት አብርሑ ገነት ኩሎም ሰማዕታት ኤርትራ አብርሑ ገነት ኣብ ሕፉ ቦታትና አብርሃም ይስሐቅን ያዕቆብን ሓዘን ጓህታ ዘይብሉ ቦታ ይዕርፈልና ንበል ኣብ ሰማያት ትነብር አቦና ስን ኃይልን ክብርን ዘላለም ናት ካይሙ አሜን። ኦ አዴና አብሰንግል ማርያም መናቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግልህ ምስጋ ኾን ድንግልህ ያደ እግዚአብሔር ቤታ ሰራዊ ሰላም ለክለኹ ንስኺ ኻበነት ብርኽቲኺ ፍረ ማኅፀንኩም ብሩኺ ኦ መልእተ ጸጋ እግዚአብሔር ምሳኺ ኦ ፈሰይቲ ደስ ይበል ኃጢአትና ንኻድገና ነፍቶ ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን። ወንጌለ መንግስቶ ወጽድቆ ዘአወፈየኒ አወፈይኩከ ኦ ኦህየ ዲያቆን አውለጀች ርዕሰ ጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባረኽን ክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 7
ካብ ቁጥሪ 14 ክሳብ 19 ነቶም ህዝቢ ከም ብሓዲስ ፀዊዑ ኩልኩም ስምዑን ኣስተውዕሉን ካብ ሰብ ዝወፅእ እዩ ንሰብ ዘርክሶ እምበር ካብ ወፃኢ ናብ ሰብ ዝኣቱ ገለ እኳ ከርክሶ ኣይክእልን እዩ እቲ ሰምዕ እዝኒ ዘላቶ ይስማዕ በሎም ካብቶም ህዝቢ ተፈልዩ ናብ ቤት ምስ ኣተወ እቶም ደቀ መዛሙርቱ ብዛዕባ ዝምስላ እዚ ሓተትዎ በሎም ከዓ ንስኻትኩም ዶ ድማ ክሳዕ ክንድዚ ደናቁርቲ ኢኹም ካብ ወፃኢ ናብ ሰብ ዝኣቱ ኩሉ ከርክሶ ከምዘይክእል ዶ ኣይትፈልጡን ኢኹም ናብ ከብዲ እምበር ናብ ልቢ ኣይወርድን እዩ እሞ ንኩሉ መባልዕ እናፅረየ ድማ እዩ ንግዳም ዝወፅእ እትሰምዕ እዝኒ ዘላቶ ይስማዕ ንኣምን ቃለ ቅዱስ ወንጌል ሃሌሉያ ክርስቶስኒ መጻ በዕድሜሁ ሃሌሉያ ክርስቶስኒ መጻ በዕድሜሁ ንዑር ወስተቀበላሁ نتقبل لوالد زورد إم سمايات ህዝበ እስራኤል ተቀበሉ መርዓዌ ተቀበሉ መርዓዌ ሰማያዌ ዘተፈነወ እምኀበ አቡሁ ርሶይ ወስብግ ወማባቡ እምኀባቡ በቤተልሔም ተወልደ ርሱይ ወበናዝሬት ተሐጽነ ርሱይ ዘዮሐንስ አጥምቆ በዮርዳኖስ ወስነ ጠይቆቶ ርሱይ በብርሃነ ስብሐቲሁ ወበጽናዕሎ ኃይለ መለኮቱ
ተሳልከ እግዚኦ ምድረከ ሃሌሉያ ተሳልከ እግዚኦ ምድረከ ሃሌሉያ አኮቴተ ስብሐት ወቴተ ስብሐት ነአርግ ለከ ለከ አርግ ለከ ተሳልከ እግዚኦ ምድረከ ሃሌሉያ አኮቴተ ስብሐት ነአርግ ለከ መሐሪ ወትረ ስቡሕ መኑ ከማከ እግዚኦ መኑ ከማከ ለዘበእንቲአነ እንሰማይ ወረድከ እግዚኦ መኑ ከማከ ሰላም ቃልከ ወጽድቅ ኩነኔከ እግዚኦ መኑ ከማከ ንአብተ ለዘበዮርዳኖስ ተጠምቀ ሃሌሉያ ክርስቶስ መጻ በዕድሜው ቤተ
ወዝነ
ቅዱስ የሃሎ ማይከልክሙ እግዚአብሔር አምላኽና ኣብዛ ቅድስቲ ዕለት እዚኣ ኣብ ቤትካ እዚ ዝመሰለ መዝሙር እዚ ዝመሰለ ማህሌት እዚ ዝመሰለ ጸሎት ምሕረት ንኽንረክብ ናባኻ ዘዕረግናዮ ዕጣንን እግዚአብሔር ከነቕርብ ስለ ዝፈቐድካልና ነመስግነካ ኣለና። እግዚአብሔር ኣምላኽና ኩሉ ግዜ ፍቓድካ ክንመልእ ነቲ ዝሃብካና ሰላም ምርጫና ኮይኑ ክንነብሮ ነቲ ዘተስፋኻና ዘለኣለማዊ ህይወት ወረስቲ ክንከውን ብጸጋኻ ኣብቅዓና በረኸት ኩሎም ቅዱሳን ጻድቃን ሰማዕታት ነቢያት መላእኽቲ ዛዕለት እዚኣን በረኸት ዛዕለት እዚኣን ኣካፍለና ብቑዓት ግበረና ብምስጋና ከምዚ ኢልና ክንጽልይ ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፍቓድካ ከምታ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግና በደልናና በሳናን ሕደገልና ካብ ክፉ ኣድሕነና ናብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ በእናኸ ድንግል ኢኺ ብስጋውን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ንስኺ ኻብ ኣንስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍጽምቲ ደስ ይበልኪ ሓጢኣትና ንኸሓድገልና ናብ ፍትወ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን።
حراي قداسي خنجمرنا رأسنا ندن بسم الله وولد ومنفس قدوس أحد أملاك أتحوي أبزل بنا أزخن من تجزا رأسهم من تخان نصف مسواتي أبزغ رجلون زعر رجلون جزء كبيت كريستيان كي وزاكا محرت من تختركب سريت حاتيات لمن نتم انت خازز اللن زقربن كهن أيتحدق ودا كما يكم تنت زيتت أمغ زوصو حبير كاخيت وص أبوشت بيت كريستيان كوين كاد أنا تخهن سنبولو نتم انت خازل منو سرية من تخلهم حتى أن أملاخهم كنحسي اللهم زلوم منو نسمع التاسب سريت حاتيات كاخت قبل انت دقات دلو خوين كاسي سلام انتاي كاب بيت كريستيان توص سلام انتاي كخالم انتها دانينو محرز زلمن نسخا بمحتم سميا ومرعو كريستوس عتم كنسخا دا سلام انتاي كنتو خوين كابت جزيتي خاب حجرنا بحجر بلبخا تزور انبقر بيت كريستيان ندق خيتوصع كايا بعدي أب مأكلا سلزي ركب نسخا نزل عالمنا بقى من تختعطو أفدقيا خيتعطو الكايا خيتعطو أفدقيا تعطو الكايا مرعوي أبزمص وجزيه حسيتو نمرعوي معطا تخفتلو تمقبون بعد جنا أيت وهبون أمو خابو أيت عمني أب جزيه خب كابو سجو خبلع فصل مدبي جيرو زسو مرعوي زرعي من الله ودك زي أبيه رابز عالم حديث قبري قبري عالم كابز فتر كاني بزيكو خمس قبري البون أبقزي مرعو خابو خبلعون بؤوز أمن كا كسعز العالم هي وكوينو خنبرن أبقدمي حواريات قدوس سبؤن كبردو من سرعي أبقزي مرعو مبلعن مسن زخنا دما بعد إيسوس كروسوسيو قدوس سجون كبر دومن كسعز العالم نسريت حاتيات بو هيوان كنكون ذهبنا أملاخنا بروخي نعو كسعز العالم عالم مسجانا يخون آمين صلوة نسحا وقويتا كل عالم زحسكاك زي أبي هراب قسل نفسنا سجانا منفسنا انتفوس نسخا يخابا أفحاد ودخا بقويتانا أملاخنا مدحنا يسوس كروسوس نبونا بيتروس نسخا خوحي خابر سزا خوحي زيان بيت كريستياني كهمس أي نايسيو الأفدقيتات كتفوان كنا وصوانا يكلون يوم مفتوح من قصة سمايات نعها كهبة كأي عم مدرز أسر كايب سماي سأسر خوني عم مدرز فتح كايب ما بسماي استفتح خوني زوال كايو نسخا يخا صوبوتنا نسنباروت كخلون ببسنون بقال منفس قدوس تفتح الناس أزوصون يخونو حتى بدلن يام بزخون كوباي بقال باريا خاون بفلتاتم زي فلتاتم تبدلو وقويتان زوما قلقل تخابوتاتين حواتين حاتين أصنعكا حلو ومن تمحتصنو من كوموخا حتياتن يام بدلن يام نزخون كون عين تحت باريا خافت حني بأفسلوس قدوس أبو ولدون فس قدوس تفتح الناس أزوصون يخونو حتى بدلن يام بزخون كوباي بقال باريا خاون استفتح يخونو ومحاري بعال بزح مهرت مذكر السب زخون كاك زي أبيهر أملاخنا نعلم حتيات تترهق ناي صوبوتنا نسنباروت كانوا سحوم تقبل نايزل عالم هيود برهن كاونا برهلهم وقويتا كل حتياتهم منحدق اللهم نسخالوا مفكر سبيخم وأوك زي أبيهر أملاخنا
بعد بزح محرت معك كازر حاجة محرت كازر بزخ صادون عين باريخة حتى يسري اللي نخلهم صبوتنا نسم باروت كان كبدلن كمرجع من أدحنهم وقويتا بالنزارون بالنصرهم بالنحاسون كلنا عخان تبدلنا كحدا قلنا سريلنا أنحسيلنا يغرب لنا እግዚአብሔር አምላክና ንስኻለዋ መፍቀር ሰቢኻ ሞ ወይታ ዝተፈታሕና ነጻዝ ወፃና እንግበረና ንኹሉ ህዝብኻውን ፍትሓዮም ሓጢአተኛ ንዝኾንኩን ዓይነ አገልጋሊኻውን ፍትሓኒ ወይታ ንርእሰ ሊቃነ ጳጳሳትና ብፁዕ ቅዱስ ሰማዕቲ ዘእንበለ ደም አቡነ እንጦንዮስ ዘክሮም አዕሩፎም ንብፁዓን ጳጳሳትና አቡነ እንጦንዮስ አቡነ መቃርዮስን አቡነ ሲኖዳን ዘክሮም ንኦ አምላክና ንብዙሕ ዓመታትን ننوح زمانات بصدق بسلام حلوهم وقويتا نمرح هاجرنا كلهم مرحت هاجرات عالمنا مقاننتن زاهر أملاخ طبب كان مخرخان فرحات كان هبهم وقويتا نلك أنا باباساتن نيبس قواساتن نكساوستن دياقوناتن أنا بنستيسن مزمران عندنا قلن منوقاساتن رداءن طوارن زيب الله من زختاماتن صوبوتن أنستن أرقاويان هتاناتن أبزا قدس بيت كريستيان قويمم نزلو حزبخان كلهم ذكر بإمنة كريستوس أصنع عيوم وقويتا بغنو هايمانوت وقزيابير أملاخ نفس عقبرتك وإيماتك تكل إبزي تسفى سلاسي كدان مريم يا إقوب ولت برهان ولت مريم ولت تمكت نفسه معرف وقويتا بغنو هايمانوت صنيعهم نزموتو أبوتاتنا نحواتنا كأذكرهم نفسهم من مس أبراهام إسحاق يعقوب أنبر نانا وين كاب كل بدل مرجع من كاب كخدة كاب حسي خام محل موجازنا دحننا بخدة برخصة مسكحة لوت هاي مالوتن مس عرماويان كاب مسنبار أدحننا وقويتات ببن حيل لبن مستوى علينا إمرون هبنا كل ساعة كاب زفاتاتنا كل قبر سيطان كاب حجه ساعة لزلالم فسيمنا خمن الرحق برنا وقويتا فقاد كان دليت كان كل ساعة كن في السم هبنا سمناون مسكلهم قدسان سماعتاتنا من قصة سميات أما صحافة هوت صحافنا بقويتانا يسوس كريستوس المسؤول مسلم فس قدسن مسكانا سلطان بأنزل لك لهم كل ساعة نزل عالم آمين زيابير أملاخ مسوات صولة عطانا قداموتا بوتا زتقبلا هيوتهم زسمرن زيار أملاخ مسواتنا صولتنا يقبلنا نبل أبونا زب السماء سمكا يقدس
በስመ አብ ወወልድ ወመንፈስ ቅዱስ አሐዱ አምላክ ሚመጠን ግርም ዛት ዕለት ወጽብት ዛት ሰዓት እንተባቲ ወርድ መንፈስ ቅዱስ ሲልሎ ወይ ቅዱሶ ለዝንቱ መስዋዕት ጽሞናን ፍርሃትን ዘወሉ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተን በጸላሲ ዘገባ አብ እግዚአብሔር ይፈልጠኒኑ ህዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተን እመቦ ብእሲ ምእመናን ዘወር ቤተ ክርስቲያን ቅዳሴ ወይሰማ ለጻድቅ ለቅድሳት ወይታገሰ ጸሎተ ቅዳሴ ወይተመተወ ቁርባን ይሰደድም ቤተ ክርስቲያን እስማ ማሰነ እግዚአብሔር ዋስተሃገረ ቁመተ ቅድመ ንጉሥ ሰማያዊ ስጋ ሐዋርያት አክሊሶሙ አንቲ ውእቱ ንጹሕ ተውስቴታ መናህቡ ርስተ ዘወረደ እምሰማያት ወሀበ ሕይወት ለኩሉ ዓለም ኦ ወይዳነ ዘውርባነ ዘናኻነ ዘውርቡን መንቶም ንዘምፁን ዘክርኖ ሎም ኣብ ሰማያ ዘሎ ኣስቦም ሃቦም ብዝበለጸ ድማ በዛ ዕለት እዚኣ ናባኻ ንዘምፃልካ ባርያኻ ተቐበለሉ ንቁርባን ዓቤል ጻድቕን መስዋዕቲ ኣቦና አብርሃምን ካብታ መበለት 2 ሳንቲምን ከም ዝተቐበልካ ከምኡውን ብዙሑን ውሑድን ሕቡእን ጉህድን ዝኾነ ናይ ባሮትካ ሞሆም ተቐበል። ኣባይቶውን ካብ ኩሉ ሰናያትካ ምልኣክ ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ኣብ ዘሎ መንግሥትኻ ዘክሮም በዚ እውን ንዘለዓለም ዓለም ኣይትሕደጎም። ኦ ጐይታ ገጽካ ደለኹ ናትካ ገጽ ደለ ኣለኹ እሞ ገጽካ ካባይ ኣይትምለስ ተቖጢዕካ ድማ ካብ ባርያኻ ኣይትፈለ ረዳኢ ኹነኒ ኣይትሕደገኒ ኣይትግደፈኒ ኣምላኸይን መድሓኒኻ እሞ ሸለል ኣይትበለኒ ኣውሎጊዮስ ኪርዮስ ኢየሱስ ክርስቶስ ወዲ ሕያው እግዚአብሔር አግዮስ ማንጦን ፓንዋ ማንጦን አላቲኖን እዩ አሚን። ክርስቶስ ኣምላኽና እዚ ህብሲ እዚ ንስርየት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕተብ ብኢድካ እውን ባርኽ ብሓይልኻ ቐድስ ብመንፈስካ ጽንዕ እዚ ህብሲ እዚ ንስርየት ሓጢኣት ህዝብኻ ይኹን አሜን። ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና እግዚአብሔር
ካብ እግዚአብሔር አብ ስርየት ኃጢአት ንምርካብ እዚ ቅዳሴ እዚ ምስጋና እዚ ዕቤት እዚ ቅቡል ይኹን አሜን። ኃይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚ አይኹን። ኦ እግዚአብሔር አምላኽና በረኻ ቁርባን አቤል ዝተቐበልካ ንኖህውን ኣብ ውሽጢ መርከብ ንአብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ ንዳዊት ኣብ ዓውዲ ኦርና ኢያቡሳዊ ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ ከምኡ ንቅዱስ ስምካ ዘቕርቦ ናይ ሓጥእ ባርያኻ መባኡን ቁርባኑን ተቐበል። በጃ ኃጢአቱ ይኹን በዛ ዓለም እዝን ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓት ንዘለዓለመ ዓለም። እግዚአብሔር ጓሳዮ ዝጎለኒ የብለየን ናብ ልሙዕ ሸኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ንነፍሰየ ዳ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ በትርኻን ምርኩስካን የጸናንዓኒ እዩ እሞ ብርባርባ ድነሞት እኳ እንተኸድኩ ክፉ ኣይፈርህን ንስኻ ምሳይኻ እሞ ክፉ ኣይፈርህን እየ ንስኻ ኣብ ቅድሚ ገጽ ጸላተይ መዓዲ ትሰርዓለይ ጽወይ ይጅርብባሎ ብሓቂ ሳሕልን ምህረትን ብኹሉ ዕድመይ ክስዕባኒ እየን ኣብ ቤት እግዚአብሔርካ ንዘላለም ክነብር እየ ሃሌሉያ ምስጋና ናብ ንወልድ ንመንፈስ ቅዱስ ሎምን ኩሉ ሰዓት ንዘላለም ዓለም አሜን። ክርስቶስ አምላኽና ናይ ብሓቂ ጐይታና ኣብ ቃና ናይ ገሊላ ምስ ፀውዑኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ኣብ ቅድሜኻ ዝቐረበ ወይኑ ከምኡ ግበሮ ሕጂ እውን ባርኮ አንጸሃየውን ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልድ ወመንፈስ ቅዱስ ምስጋና ይኹን እሞ ወይኒ ደስታን ሓጎስን ምላእ ንሰናይ ነገር ንህይወትን ንመድሓኒትን ንስርየት ኃጢአትን ልቦናን ንፈውስን ምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓት ዘለዓለም ዓለም። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን አሜን። ኩሉ ዝሓዘ እግዚአብሔር አምላኽና ቡሩኽ እዩ አሜን። ወልድ ዋህድ ጐይታናን መድሓኒናን ኢየሱስ ክርስቶስ እውን ቡሩኽ እዩ አሜን። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ቡሩኽ እዩ አሜን። ኩሉ ዝሓዘ እግዚአብሔር አምላኽና ቡሩኽ እዩ አሜን። ወልድ ዋህድ ጐይታናን መድሓኒናን ኢየሱስ ክርስቶስ እውን ቡሩኽ እዩ አሜን። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ቡሩኽ እዩ አሜን። ዘለዓለም ስብሃት ወክብሪ ይደሉ ለስሉስ ቅዱስ አብ ወወልድ ወመንፈስ ቅዱስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወቦታተይን ኣሕዋተይን ምእንታይን ምእንቲ ዝመስዋዕት ዝንጸልዩ እግዚአብሔር ዝለመንካየ ኩሉ ይስማዓኻ ናይቲ በኵሩ ክርስቶስ ካህናት ዝኾኑ ናይ መልከ ጸደቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትንብር ኣቦና ስምካ ይቅደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናና ንሳና ይሕደገልና ካብ ክፉ ኣድሕነና እምበራ ፈተና ኣይተትወና መንግሥትን ሓይልን ክብርን ዘለዓለም ናትካ እሞ አሜን። ኣዋዴና ወድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ በልና ክድንግል ኢኺ ስጋሆ ደግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ንስኺ ኻበ ንስበኽቲ ኢኺ ፍረማት ጠንቁም ብሩኽ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ንኣልገርና ናብ ፍትወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ ኣቦይ ቀሲስ ኣብ ቅድስቲ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን ብብሩ ገጽ ይቀበለልካ ኦ ጐይታ
ከተድሕነን ንስመር ንበል ሰለስተ ጊዜ ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ይፍቲ አብዘዝ ዘለናዮ በፍርሃት እግዚአብሔር ንቁም አሃዱ ወልድ ቅዱስ አሃዱ ውእቱ መንፈስ ቅዱስ በአማን አብ ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ ብህዎ ለእግዚአብሔር ኩልክሙ አሕዛብ ወይሴብሕዎ ኩሎሙ ሕዝብ እስመ ጸንዓት ምህረቱ ላዕሌነ ጽድቆሰ ለእግዚአብሔር ይቤሎ ለዓለም ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ዜኒ ወዘልፈኒ ዓለም ዓለም አሜን ሃሌሉያ ወለዓለም ዓለም አሜን ሃሌሉያ ተንሥእ
እግዚኦ ምስለ መንፈስከ አኩቶ ለገባሬ ስና ያትላ እሌነ እግዚአብሔር መሐሪ አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ሰቲርናን ረዲእናን ዓቂብናን ተቐቢልናን ራህሪህናን ደጊፍናን ክሳብ ዛ ሰዓት እዚኣ እውን ኣብፅሕና እሞ ነመስግን ኣለና። ሕጂ እውን ንዑ በዛ ቅድስቲ ዕለት እዚኣ ናብ ኩሉ ዘመን ሂወትና ንዑ ብምፍራሕ ብፍጹም ሰላም ክዕቅበና ንኩሉ ዝመልኽ እግዚኣብሔር ኣምላኽና ንልምኖ አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና። ስለ ዝሰተርካናን ዝረዳእካናን ዘዕቆብካናን ናባኻ እውን ስለ ዝተቐበልካናን ስለ ዝራህራህካናን ዝደገፍካናን ክሳብ ዛ ሰዓት እዚኣ እውን ስለ ዘብፃሕካናን ነመስግነካ ኣለና። ህሱ ዋሰብ ከመ ይምሃረነ እግዚአብሔር ወይስሐቅ ላዕሌነ ወይትወከፍ ጸሎተ ወስእለተ ለምነግዶሳኒሁ በእንቲአነ ወዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ ክርያ መፍቀሪ ሰብ ካብቲ ሰናያትካ ንሓትትን ንልምንን ኣለና። ኣብዛ ቅድስቲ ዕለት እዚኣን ኣብ ኩሉ ዘመን ሂወትና ንዓኻ ብምፍራሕ ብፍጹም ሰላም ክንፍጽሞ ሃበና። ኩሉ ቅንኣትን ኩሉ ፈተናን ኩሉ ግብሪ ሰይጣንን መኽርኹፋት ሰባትን ሕቡኡን ጉህድን ዝኾነ ምልዓል ጸላእን ኦ ጎይታ ካበይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብዚ ቅዱስ መሰዊኢኻ እዚ እውን ኣርሕቕ። ኩሉ ሰናያትን ዘድሊ ነገርን ዓድለና። ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላእን ክረግዝ ስልጣን ዝሃብካና። ካብ ኩሉ ኽፉእ ኣድሕነና እምባላሃናን እምበርና ፈተና ይተእትወና። በታ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፈርሰ ጠንስ
ሳለነ ምስለ መንፈስከ كلهم تحضرت يا أبي ربون بيتنا نملغنا مدحنا يذكر صدق من علنا لعلو كله عبد غنت حنت قدس بيت كريستيان من تتموان وسواتن كلاميات عسرات نعم ذكر تامس كان عم بزحون وخدون حبون قولون زغرو كوبون نعدليو زبون زي بلهم دي تمام منقصة أما يقبل اللهم ذلا كله قبر بركات سلطان بتو እግዚአብሔር ኢየሱስ ክርስቶስ እግዚኦ ተሳለነ ለኩልክሙ ምስለ መንፈስከ ኦ ጎይታይ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ ውን ቃል ካብ ሰማያ ዝወረድካ ናይ ህይወት ህብስት ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን ውን ኣቐዲምካ ነጊርካ ኢኻ ሕጂ ኸኣ ካብ ሕያውነትካ ሰናያት ንልምንን ንምሕፀንን ኣሎና ኦ መፍቀሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ኣርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ ውን ቀድሶ ንኽልቲኦም ውን አንጽሓዮም ነዚ ህብስቲ እዚ ንጹህ ስጋኻ ክኸውን ለውጦ ነዚ ጽዋዕ እዚ ኣብዚ ጽዋዕ እዚ ዝተቐድሐ ወይኒ እውን ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ሩሕሩህ ምዝኾነ ሰማያዊ ቦኻ ምሳኻ ማዕረ መሕወይ ምዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም በአምሳል እቲ 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ጻሕሊ እዚ ኣንቢርና ኣሎና ነእዳወይ ውን ስጋኻ ከም ዝገነዙ ከም ኣዳዊ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓን ንዘለዓለም ዓለም ትእዛዝ ናይ ኣቦታትና ሐዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ኣይኹን ኣብ ልቡ ቂምን በቀልን ቅንዓትን ፅልእን ኣይሕድር ስግዱ ለእግዚአብሔር ናባኹም ሰሓብ ቅድሜከ
እግዚኦ ንሰግድ ወንሴብሐከ ናይ ንዛዜ ጸሎት ጐይታ ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ኃጢአት ማእሰር ዝበተካ ቅዱሳን ዝኾን ደቀ መዛሙርትኻ ንጹሓን ዝኾነ ኣገልገልትኻ ናወርያት ብልካ መንፈስ ቅዱስ ክደርካሎም መንፈስ ቅዱስ ተቐበሉ ዝሓደኩምሎም ኃጢአቶም ክሕደገሎም እዩ ንዘይሓደኩምሎም ግን ኃጢአቶም ኣይክሕደገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያን ከኩሉ ግዜ ናይ ክህነት ስራሕ ንሰርሑ ንጹሓን ኣገልገልትኻ ኣብዛ ዓለም እዚ ኃጢአት ከሰትርን ኩሉ ማእሰርቲ ዓመፃን ክፈትሑን ከኣሱን ኦ ጐይታ ንስኻ ስልጣን ክህነት ይብቃ ኢኻ ሕጂ ከዓ ምኩር ሰብ ካብ ምሕረትካን ልምን እንደልን ኣለና ምእንቲ ዘንባረትካ ሰቡትና ንስን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊ ኢኻ እውን ኣብ ቅድመ ሰዊኢኻ ርሶም ኣድነም ዘለዉ ኩሎም ምእመናንን መኣምንትን ልምነካ መገዲ ምሕረትካ ፅረገልና ኩሉ መእሰሪ ኃጢአትና ቁረፀልና ኦ ጐይታ ፈሊጥና ብድፍረት ከይፈለጥና ብስኽተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ደኻም ትፈልጥ ኢኻ እሞ ኦ ለዋህ መቁርሶ ጐይታ ኩሉ ፍጥረት ናይ ኃጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝብኻም ፍትሐዮም ኦ ጐይታ ነብሳታ ጉርቲኳ ኣይማቲከ ተክለ እግዚ ተስፋ ስላሴ ኪዳነ ማርያም ያዕቆብ ወለተ ብርሃን ወለተ ማርያም ወለተ ጥምቀት ነብሲ ኩሎም ሰማዕታት ኤርትራ ዕረፍ ንዓና ድማ ፍርሃት ስምካ ምልዓና ቅዱስ ፍቓድካ ፍጻመ ኣጽንዓና ኦ ለዋህ ጐይትና ኣምላኽናን መድሓናን ኢየሱስ ክርስቶስ ምስጋና ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያም ዝኾነ ይራቦኻን ምሳኻ ማዕረ ምሑም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚአብሔር ናይ ክህነት ስልጣን ካባቶም ከይርሓቐ ትግሃትን ፍርሓቱን ክሳዕ መፈፀምታ ክህቦም ጻማዎም ድማ ክቕበል ምእንቲ ቀሳውስቲ ንለምን አሜን። ኦ ጐይታ ይቕረበልዕልና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻማዎምን ፍቕሮምን ክዝክር ምእንቲ ዲያቆናት ንለምን አሜን። ኦ ጐይታ ይቕረበልዕልና እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተረዳቲ ዲያቆናት አንበብትን መዛምራን ንለምን አሜን። ኦ ጐይታ ይቕረበልዕልና እግዚአብሔር ልማንወን ክሰምዐን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሓድርን ጣመአን ክቕበልን ምእንቲ መበለታትን ረዳኢ ዘይብለንን ንለምን አሜን። ኦ ጐይታ ይቕረበልዕልና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማዎም ድማ ክቕበል ምእንቲ ደናግል ንለምን አሜን። ኦ ጐይታ ይቕረበልዕልና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን አሜን። ኦ ጐይታ ይቕረበልዕልና ብንጽህና ኮይኖም ክህልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንለምን አሜን። ኦ ጐይታ ይቕረበልዕልና እግዚአብሔር ሰናይ ዕድልን ኃጢአት ንምስቲ ስራይ ካልኣይ ምውላድ ንዝረኽብሉ ጥምቀት ክህቦምን ብማሕበር ቅድስት ሥላሴ ክሓርሞምን ምእንቲ ንኡሰ ክርስቲያን ንለምን አሜን። ኦ ጐይታ ይቕረበልዕልና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንለምን አሜን። ኦ ጐይታ ይቕረበልዕልና እግዚአብሔር ፍርሓቱን ጥበቡን ክህቦም ምእንቲ መኳንንትን ሰበስልጣን ንለምን አሜን። ኦ ጐይታ ይቕረበልዕልና እግዚአብሔር ንነፍሲ ዝጥዕሞን ዝሕሾን ልልየቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን አሜን። ኦ ጐይታ ይቕረበልዕልና እግዚአብሔር ብመንገዲ የማን ክመርሖም ናብ ማሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነብዱ ሰባት ንለምን አሜን። ኦ ጐይታ ይቕረበልዕልና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙዋትን ንለምን አሜን። ኦ ጐይታ ይቕረበልዕልና እግዚአብሔር ፈጺሙ ከረጋግቦም ምእንቲ ሕዙናትን ጉያትን ንለምን አሜን። ኦ ጐይታ ይቕረበልዕልና እግዚአብሔር ካብ ማእሰርቱ ምእንቲ ክፈትሖም ምእንቲ እሱራት ንለምን አሜን። ኦ ጐይታ ይቕረበልዕልና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን አሜን። ኦ ጐይታ ይቕረበልዕልና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማዎም ክኸፍሎምን ምእንቲ ዝተሰዱ ሰባት ንለምን አሜን። ኦ ጐይታ ይቕረበልዕልና እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ክልእኸሎም ምእንቲ ሕሙማትን ድውያትን ንለምን አሜን። ኦ ጐይታ ይቕረበልዕልና
እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንለምን። አሜን። ወጎይታ ይቅረ በለልና እግዚአብሔር በደሎም ከይሓሰበ ካብ ቁጣዓኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ኣሕዋትና ኣሓትና ንለምን። አሜን። ወጎይታ ይቅረ በለልና እግዚአብሔር ዝናብ ኣብ ዘልዮ ቦታ ከዝንም ምእንቲ ዝናብ ንለምን። አሜን። ወጎይታ ይቅረ በለልና እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ ንለምን። አሜን። ወጎይታ ይቅረ በለልና እግዚአብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድሪ ነዞም በረኸቱ እንልምን ዘሎና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክምዕደና ክጸምደናን ዝለመናዮ ምእንቲ ከሰምዓና ናብ እግዚአብሔር ኣምላኽና ቀሪብና ንለምን። አሜን። ወጎይታ ይቅረ በለልና ዋር ብመንፈስ ቅዱስ ንተንስእ ለቢብና ብጸጋው ክንዓቢ ብስሙን ክንምካዕ ካብ መሰረት ነቢያትን ሃዋርያትን ክንህነት ጸሎትና ሰሚዑ ክቕበል ንእግዚአብሔር ኣምላኽና ንለምኖ። እግዚኦ ተዛለነ ሰላም ለኩልክሙ እስለ መንፈስከ
ወይደምስስ ጌጋየ ዘውእቱ ዘእግዚአብሔር ቃል ዘተሰብአ እምኔኪ ዛዕረገ ላቡርእሶ ዕጣነ ወመስዋዕተ ስሙረ ንሰግድ ለከ ክርስቶስ ምስለ አቡክየ ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኃንከነ። እታ እግዚኦ እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነዌ ቀጽሪ ኢያሪኮ ከም ዘፍረስካ ከምኡ በቃል ባርያኻ ቀጽሪ ሓጢአተይን ሓጢአት ኩሉ ህዝብኻ ናፍርስ። መልአኽ ናባት እዩ ኣብ ቅድሚያ ደው ኢሉ ምልእተ ጸጋ ተሓጐሲ ባህ ይበል ክበላ እግዚአብሔር መሳኺ እዩ ንስኺ ካብ ኣንስቲ ብርኽቲ ፍረ ከርስኹም ብሩኽ እዩ። ናብ ክርስቶስ ወድኺ ለምንልና ኃጢአትና ከሃደገልና ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ስብሃት ወክብር ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አቦይ ቀሲስ ኣብ ቅድስቲ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛታን ክነትካ ካብ ጽድቂ ሓሉ ናይቶም ኣብ በቑር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቀበለ ይቀበለልካ። ኦ አቦይ ቀሲስ ኣብ ቅድስቲ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛታን ክነትካ ብጽድቂ ሓሉ ናይቶም ኣብ በቑር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን አሮንን ዘካርያስን ካህናት ከም ተቀበለ ይቀበለልካ። ኦ አቦይ ቀሲስ ኣብ ቅድስቲ ጸሎትካ ዘክረኒ እግዚአብሔር ይፍታህ መሰረት ስብሃት ወክብር ለስሉስ ቅዱስ ይደሉ እግዚኦ ተሳሃለነ
ምስለ መንፈስከ ስብሐት ወክብር ለስሉስ ቅዱስ ይደሉ ለወላብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይዜን ወዘልፈን ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለወላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለወላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለወላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይዜኒ ወዘልፈኒ ወለዓለመ ዓለም አሜን። ኩሉ ንጎይታናን አምላኽናን መድሓኒናን ኢየሱስ ክርስቶስ ሐዋርያውን ዘፍቅሮን ዘበለ ጳውሎስ ከም ዝበሎ ክሳዕቲ ዳግማይ ምጽአቱ ዝተፈለየ ይኹን። ኣነ ብዙሕ ጓህን ዘይባትኽ ስቓይን ኣብ ልበይ ከም ዘለኒ ሕሊናይ ብመንፈስ ቅዱስ ይምስክረለይ ኣሎ። ብክርስቶስ ሓቂ እብል ኣለኹ ኣይሕሱን እየ። ኣነ ንርእሰይ ምእንቲ እቶም ብስጋ ኣሕዋተይን ኣዝማደይን ውጉዝ ኮይነ ካብ ክርስቶስ ክፍለ ደለኹ። ደቂ እስራኤል እዮም እሞ ውሉድነትን ክብርን ኪዳንን ምሕጋግ ሕግን ምግልጋል ኣምላኽን ተስፋን ናታቶም እዩ። ኣቦታት ከዓ ናታቶም እዮም። ክርስቶስ እውን ብስጋ ሃዋታቶም እዩ። ንሱ ንዘለኣለም ብሩኽ ኣምላኽ ልዑል ልዕሊ ኩሉ እዩ። ኣሜን። ግናኸ እቶም ካብ እስራኤል ዘበሉ ኩላቶም እስራኤላውያን ኣይኮኑን እሞ እቲ ቃል ኣምላኽ ከንቱ ኮይኑ ኣይተረፈን። ዘርኢ ብይስሐቅ ክስመየልካ እዩ እምበር ዘርኢ አብርሃም ስለ ዝኾኑ ኩላቶም ውሉድ ኣይኮኑን ማለት እቶም ውሉድ ተስፋ እዮም ንዘርኢ ዝቁፀሩ እምበር እቶም ውሉድ ስጋስ ውሉድ ኣምላኽ ኣይኮኑን። እቲ ቃል ተስፋን ዓመታ ከምዛ ግዜ እዚኣ ክመጽእ እየ ሳራ እውን ወዲ ክትወልድ እያ ኢሉ እዩ እሞ እዚ ጥራይ ኣይኮነን ርቃውን ካብ ሓደ ማለት ካብ ኣቦና ይስሐቅ ምስ ፀነሰት ከምኡ ኮነ። ካብቲ ፃውዒ እዩ እምበር ካብ ግብሪ ኣይኮነን እሞ እቲ ምኽሪ ኣምላኽ ንምሕራይ ምእንቲ ክጸንዕሲ ከምቲ ንያዕቆብ ኣፍቀርኩ ንኤሳው ግን ጸላይኩ ዝብል ጽሑፍ ዘሎ እቶም ደቂ ገና ከይተወልዱ ከለዉ ጽቡቕ ኮነ ወይስ ክፉእ ከይገበሩ እቲ ዓብይ ነቲ ንእሽቶ ክግዞ እዩ ኢሉ ተባህለላ። Romans chapter 9 verse 1 to 16. God's sovereign choice. I speak the truth in Christ. I am not lying. My conscience confirms it in the Holy Spirit. I have a great sorrow and unceasing anguish in my heart. For I could wish that I myself were cursed and cut off from Christ. For the people of Israel, theirs is the adoption as the sons, their divine glory in the covenants. The promises theirs are the patriarchs, and from them is traced the human ancestry of Christ, who is God over all, forever praised. Amen. It is not as though God word had failed, for not at all who are descended from Israel are Israel, nor because they are Abraham's children. On the contrary, it is thought Isaac that your offspring will be reckoned. In other words, it is not the natural children who are God's children, but it's the children of the promise who are regarded as Abraham's offspring. For this was how the promise was started.
At the appointed time I will return, and Sarah will have a son. Not only that, but Rebekah's children had one, and the same father, our father Isaac. Yet before his twins were born, or had done anything good or bad, in order that God's purpose in election might stand, not by works, but by him who calls. She was told the older will serve the younger. Just as it written, Jacob I loved, Isaac I loved, but Esau I hated. What then we say, is God unjust? Not at all. For he says to Moses, I will have mercy on whom I have mercy, and I will have compassion on whom I have compassion. It does not therefore depend on man's desire or effort, but on God's mercy for በረከተ አብ ወወልድ ወመንፈስ ቅዱስ ዘወረደ ላዕለ ሐዋርያት በጽርሐ ጽዮን ቅድስት ከማሁ ይረን ወይትመካብ ላዕሌ ወላዕለ ኩልክሙ ቅዱስ ሐዋርያ ጳውሎስ ለኩልክሙ ምስለ ኦ አምላክ ዘላለም ቀዳማይ እንዳሕረዋይን መጀመርታን መወዳእታን ዘየብልካ ብጥበብካ ዓቢ ብስራሕካ ሓያል ብምኽርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ እትነብር በዛ ሰዓት እዚኣ ምሳና ክትህሉ ንልምነካ ኣሎና ንገጽካ ኣርእየና ኣብ ማእከልና እውን ምሳና ንበር ልብና ኣንጽህ ሰብነትና ቐድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሕደገልና ኦ ጐይታ ንጹህ መስዋዕትን ነባቢ ቁርባንን መንፈሳዊ ዕጣንን ናባኻ ከም ነቕርብ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ብጐይታና ኢየሱስ ክርስቶስ ምስ መንፈስ ቅዱስን ኣሜን። ናይ ጐይታናን መድኃኒትናን ኢየሱስ ክርስቶስ ሐዋርዩን ኣገልጋሊውን ዝኾነ ሐዋርያ ቅዱስ ዮሐንስ ዝንገር ቃል እዚ እዩ። ጸግኡን በረኸቱን ምስ ኩላህና ህዝበ ክርስቲያን ይኹን። ቀዳማይ መልእኽቲ ዮሐንስ ምዕራፍ 2:12-19 ደቀየ ኃጢአትኩም ምእንቲ ስም ክርስቶስ ተሓሪግልኩም እዩ እሞ ጽሕፈልኩም ኣለኹ። ኣቱም ኣቦታት እቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ እጽሕፈልኩም ኣለኹ። ኣቱም ኣጉባዝ ነቲ እኩይ ስዒርኩምዎ ኢኹም እሞ እጽሕፈልኩም ኣለኹ። ኣቱም ቈልዑ ነቦ ስለ ዝፈለጥኩምዎ ጽሒፈልኩም ኣለኹ። ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ ጽሒፈልኩም ኣለኹ። ኣቱም ኣጉባዝ ብርቱዓት ስለ ዝኾንኩም ቃል ኣምላኽ ኣቦኻትኩም ይነብር ስለ ዘሎ እቲ እኩይውን ስለ ዝሰዓርኩምዎ እጽሕፈልኩም ኣለኹ። ንዓለም ወይስ እቲ ኣብ ዓለም ዘሎ ኣይትፍተዉ። ሓደ እኳ ንዓለም እንተፈተዋ ፍቕሪ ኣቦ ኣብኡ የብሉን። ከመይ ኩሉ እቲ ኣብ ዓለም ዘሎ ፍትወት ስጋን ክፉእ ትምኒት ዓይንን ብሃብትኻ ዕቡይ ምዃኑ ካብ ዓለም እዩ እምበር ካብ ኣቦ ኣይኮነን።
ዓለም እቲ ኩሉ ፍትወታ ሓላፊ እዩ እቲ ፍቓድ ኣምላኽ ዝገብር ግና ንዘለዓለም ይነብር ደቀየ እዚኣ እታ መወዳእታ ሰዓት እያ ጽረ ክርስቶስ ከም ዝመጽእ ሰሚዕኩም ኣለኹም ድሮ ብዙሓት ጽረ ክርስቶስ ተንሲኦም ኣለዉ እዚኣ እታ መወዳእታ ሰዓት ምዃና ከዓ በዚ ኢና ንፈልጣ ንሳቶም ካባና እዮም ወፂኦም ግናኸ ካባና ኣይነበሩን ካባና ነይሮም እንተ ኮይኑ ምሳና ይነበሩ ነይሮም ግናኸ ካባና ከም ዘይኮኑ ምእንቲ ክገሃድ ወፁ John chapter 2 from 12 to 19. I write to you, dear children, because your sins have been forgiven on account of his name. I write to you, fathers, because you have known him who is from the beginning. I write to you, young men, because you have overcome the evil one. I write to you, dear children, because you have known the Father. I write to you, fathers, because you have known him who is from the beginning. I write to you, young men, because you are strong and the word of God lives in you, and you have overcome the evil one. Do not love the world or anything in the world. If anyone loves the world, the love of the Father is not in him. For everything in the world, the craving of sinful man, the lust of his eyes, and the boasting of what he has and does comes not from the Father, but from the world. The world and its desires pass away, but the man who does the will of God lives forever. Dear children, this is the last hour, and as you have heard that the Antichrist is coming, even now many Antichrists have come. This is how we know it is our last hour. They went out from us, but they did not really belong to us. For if they had belonged to us, they would have remained with us. But they are going to show that none of them belong to us. ኣቱ ማህዋተይ ዓለምን ፍትወቱን ኩሉ ሓላፊ እሞ ነዛ ዓለምን ነዛ ብዛ ዓለም ዘሎን ኣይትፍተው ጎይታናን አምላኽናን ናይ ወድኻ ክብሪ ወንጌልን ምስጢር ንቅዱሳን አገልገልትኻ ሐዋርያ ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓቢ ሃብቲ ጸጋኻ ዝሃብካዮም ዘይምርመር ብዝሒ ምሕረትካ ክሳዕ ወሰን ዓለም ከስተምህሩ ዝሰደድካዮም ንስኻ ኢኻ ኦ ጎይታ ንዓናውን ርስቶምን ብጽሒቶምን ንምውራስ ዝበቕዓና ክትገብረና ንልምነካ ኣሎና بمقدم كن كيد أسرهم كن سعب كل جزء نعتاتهم كن مسل بفقرهم كن صنع بسناي عمله عبد دخامهم خفلي خهلوا الناس أجاها هبنا من توم زسرت كيا قدس بيت كريستيان كون حلوا ناب
ናብ መጓሰ ምእመናንካ ድማ ባርኽ بصنع يمان كاز تخل كان ذات خلوين زيا أبزحيا بقويتانا يسوس كروسوس مس أنزل كان كبرن مس منفس قدوس مس كان صنعت له من كل ساعة نزل ألم ألم نجزي بهير مسرت حقي كابزخونو نسعان هاوريات زترخبة إزيزينا قبر هاورياتيو برختهم مسكولاتنا هزبا كريستيان يخون مثل نفسات أكبرتي وعيماتيو تكل أجزي تسفى سلاسي كدنا مريم يعقوب ولت برهان ولت مريم ولت تمكت لألم علم آمين قبر هواريات معرف شوعات فقري شديشتا 17 شديشتا أملاخ دما خمزيلو تزاربه زرقا أبكال مدري سدتنيا خخون إيو كجز أوه 400 عامتون كتصوبوا اليوم نتهم زجز أوهم هزبقا أنا خفردهم إيه بلا أملاخ اندحرزي كابو كوصو أما أبزاس فرازيا خجل قلوني يوم كيدان جزرت كا حبو كم أدماني سحاق ولدو أما أبسا منيتي معلتي جزرو يسحاق دماني يعقوب ولدو يعقوب كان 10 وكلتا رئسي أبوتات ولدهم اتهم رئيس أبوتات دما نيوسيف كأني أمولو ناب جبسي شتوو أملاخ جنا مسؤونا برا كاب كلو سببو خا أرحاولو أب كدمي فرعون نوغس جبس دما عدلن تبابن هابو نسوون أب جبسن أب كلو بيتون أرأسو أب كل جبسن كان أنا نكات إميتن بزح سببان كنا أبوتاتنا دما زمجبوس أنو شعو يعقوب أب جبسي إخلي خمز ركب من السماء نبوتاتنا قدامي جزيل أخم أب كلا يوم كا نيوسيف أحواتو على ليو عليتو ون أب فرعون تفلت يوسف كان نبؤ يعقوب نتم 7 نفسي زخونو كلهم أزمادون لإخو صوعهم يعقوب دما ناب جبسي ورده نسو موتا أبوتاتناون موتو ناب سيكيم دما أقعزوهم أبتي أبراهام أبدكي أمور بورك إذا عدقو مقابر أب سيكيم كبروو نايجابير قال ملأ عبية العلا قدس زخنت بيتكسيان وبزحو توسخه بقويتا يسوس كريستوس زامن بزحو نخبر منغستو مسكانا يخون آمين እግዚአብሔር አምላኽና መስዋዕታ አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃ ክኸውን በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን እዚ መዓዛ ዕጣንናን ተቐበል ኣብ ክንዱኡ ድማ ብዝሒ ሳህልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩዕ ጨና ሓጢኣትና ንጹሃን ክንከውን ግበረና ኦ መፍቀሪ ሰብ ኣብ ቅድሚ ናይ ንጽህናኻ مسجانا خنجلجل زبقعنا جبرنا بكل زمن هوتنا بحقي بنزهنان كوينا بدستان بحقوسن خنجلجل أبقعنا
ተንሥኡ ለጸሎት ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ክዝከራ ንልምነካ ኣሎና። ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ ርትዕት እንተ ሐዋርያት አሜን። ክርያ ላይሶን እግዚኦ ተሳለነ ኦ ጎይታ ምእንቲ ናይ ሓንቲ ኦ ጎይታ ነብሲ አቡነ አንጦንዮስ ፓትርያርክና ዓርፍ ኣብ መንግስተ ሰማያት ድማ ምስ ጻድቃን ኣሕድሮ ሓላዊ ከምዘየለን ኣባጊዕ ከይንኸውን መንጣሊ ተኹላውን ዲያብሎስ ከይበታትነና ካባና ዝተፈልዩ መናፍቃን ድማ ከይሳለቁልና ኣብ ክንድኡ ሩሕሩሕ ሓላዊ ኣብ መንበሩ አንብረልና። ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቴሁ ኖላዊ ሄረ ወአቃቤ ዲበ መንበሩ አሜን። ክራይ ላይሶን እግዚኦ ተሳለነ ኦ ጎይታ ንማሕበርና ዘክሮምን ባርኮምን ቅድስትን ብጽእትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ጸጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ቤተ ጸሎትን ቤተ ንጽህን ቤተ በረኸትን ድማ ግበሮም። ኦ ጎይታ ንዓና ንኣገልገልትኻን ብድሕሬና ንዝመጽእ ትውልዲ ጸጋ ሃበና ክሳብ መወዳእታ ዓለሙን መዋእልሃ ጸልዩ በእንተ ማሕበርነ ወቅበተ ለኩልነ አሜን። ክራይ ላይሶን እግዚኦ ተሳሃለነ ኦ ጎይታ የአምላኸይን ተንስእሞ ጸላእትኻ ይበተኑ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፊ ኣላፋትን ትእልፊተ ኣላፋትን ብሩኻት ይኹኑ። ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡን ዘለካሎምን ኩሉ ሰዓን ዘለዓለመ ዓለም ድሕነትን ክትልምንልና እንልምነኪ ክብሪ ዝተመላእኪ ቅድስቲ ኣምላኽ ደስ ይበልኪ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና አሜን። ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ደስ ይበልኪ ኦ ናይ ባህሪናትን ከብቲ ዝኾንኪ ደስ ይበልኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምንቲ ክዓድገልና ክዝክርና ንልምነካ ኣለና። ዝውእቱ ጊዜ ባርኮት ወዝውእቱ ጌታ ኖሮየ ጊዜ ሰብሖቱ ለመድኃኒነ መፍቀሬ ሰብ ክርስቶስ ዕጣን የቲ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜአዝ እምኩሉ ዕጣን ዘወለደቶ መጻዋራንነ ኢየሱስ ክርስቶስ ንግሎቱ ወንቀብ ትእዛዛቲሁ ከመ ይስረይ ለነ ኃጣውኢነ ተውቦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን
ወከመይ ማርያም እስመ ዘውስተ ከርሳ ዘይትያዝ እንኩሉ ዕጣን መጻ ወተሰጋወ እምኔሃ ለማርያም ድንግል ንጽሕት ሰምራ ብዋ ሰርገዋ ደብተራ ለማይደረ ፍቁር ወልዱ ለሙሴ ወክህነት ለአሮን ዕጣን ሩይ ለዘካርያስ ደብተራ ስም ገብርዋ በከመ ቅዱስ እግዚአብሔር በሃበ አእላፍ ወክቡር በውስተ ረበዋስ እስመ መጻእከ ወአዳንከነ ተሰሃለነ ቅዱስ ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ ኦ ጎይታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ዕንጨይቲ መስቀል ዝተሰቅለ ኦ ጎይታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ፈሊሰ ብምስጋና ናብ ሰማይ ዝዓረገ ኣብ የማነ ኣቡኡ ዝተቐመጠ ንሕያዋንን ንሙታንን ክፈርድ ክመዓድሽ ክመጽእ እዩ። ኦ ጎይታ ይቅር በለና። ምስጋና ናብ ምስጋና ንወልድ ምስጋና ንመንፈስ ቅዱስ ሎሚ ኩሉ ሳዕን ንዘላለም ዓለም ኣሜን ኣሜን ይኹን ይኩነና። ቅዱስ ስሉስ እግዚአብሔር ሕያው ተሰሃለነ እግዚኦ ጋዘ እግዚአብሔር የሃሉ ምስሌክሙ ምስለ መንፈስከ ንሰብሖ ለአምላክነ ርቱዕ ይደሎ አጽንዑ ህሊና ልብክሙ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታ
ሳባነ እግዚኦ ውስተ መንሱት ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስት ካብ መዓንቀብ ጸልማ ዘውፃእኻና ዘይርከብ ብርሃንካ ፀጋኻና ነጠንባኻ ናምን ካብ ማእሰር ፈቲሕካ ብእምነት ከለልካና ቅዱሳን ካብ ባሮት ዘይርሕቕ ምስዓቶም ዝነብር ነታ ብእንፍራን ብምርዓድን እትልምና ነቲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና የዘልየና ፈሪጡ ቀሪበና ብዘይ ምጥርጣር ክንፅቦ ከለና ሰምዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓዲሮም ዝነብ ሊቃነ መላእክቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ያከ سمعنا عبسات كان نسورات ملكوس نورات برهان حنكسات اجرن لمسامات منسي بحمام ستعزو محوين سمامات فوصل كيوم نمو زلفو نسأل ما ساقي برهان زفتر زعرب صحاي زيدف مبراتيو كل ساعة بلين قدسان زبر صحاي قد فتاو نخلو سلمات عالم زفتر ايو سبن ملحان توليد كان نخلو تجلس كان نفس زملس كيا نسخيخا نخلو دما ببزليو أقدم كحاليخا نملاقت زفتر كا أبو خلو جيس عالم نمدرس فتر كيا نسخيخا كابت انتي تبابن عمرون كاب أبنا العالم تلاخا إزه لاويزي زي برسن زي مرمرنيو زي الرأمن فاسيو نزل بسركنا نسخا مسقونيها سنكاون مستكريو ويتا من تزنحنا باروت كان وتسكالونا ياك ምስጋና ንሳብሳይ ጊዜ ናባኻ ነቕርብ ኣሎና ዘይልወጥ ናትካ እምነት ሃብካና ብኡኻ ማእሰብ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ሕልና ዝሃብካ ንስኻ ኢኻ ንኹሉ ሓይሊ ጸላይ ብመንፈስ ክረግጽ ዝሃብካና كنرجع هبكنا زي فتح كنفتح دما مصابخا فغر جبر كلنا أما كلنا خوين كلنا عركنا أويتا تنزل منون عخاسم عيوم أويتا أزوم من المنكا ونعين الكسس أبزي خصيصي أبلغ لصلاينا دعوات هبنا خامتلال صلاي كنحلو زي قارس صلوت هبنا وزلال ما ونقوس سمع نبلت هصانا نزختامات كاتقبل بحديات نزرخصو بمحرات كانسه نعيا شو على بنطفات ملسا بيت معسرت نزلو وادحن أقويتانا نعملاخنا من قدس بروخنا تكايو اسم لك أملاكنا من قدس بروخ آمين እግዚአብሔር አሜን በልዎ በችዳነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳኑ ክብል እግዚአብሔር አምላክ ገጽ የብርሃልና ልማኖና ሰሚዑ ሕቶና ይመልሰልና እሱራትና ፍትሓልና ብኡሳት ዕረቐልና ምሩኻት ምለሰልና ሕዙናትን አዘልና ካብ ቤቶም ዝወፁ ህፃውንትን መንእስያትን ቀዲሙ ናብ ከፉ ድሒሩ ናብ ከፉ ወለዶም ብሰላም ምለሰልና ስኒት ንዝሰኣኑ ሰብ ሓዳር ንሰማያዊ ዕላምኦምን ንሰላሞምን ንሰላም ደቆም ክብል እግዚአብሔር አምላክ መንፈስ ዕርቂ ኣብ ልቦም ይሕድረልና
ኩሉ ዝካሎ ዘይሳኖ ኣምላኽና ውሉድ ብምስኣን ዝወሃይ ስድራ ቤት ስም ኣምላኽ ዝቕዱሱን ምርኣዮም ልቢ ዘሕጉሱ ውሉድ ይሃበልና ነፍሲ ኣግብርተ እግዚኣብሔር ዋይማተ እግዚኣብሔር ተክለ እግዚ ተስፋ ስላሴ ክዳነ ማርያም ያዕቆብ ወለተ ብርሃን ወለተ ማርያም ወለተ ጥምቀት ነፍሰ ኩሎም ሰማዕታት ኤርትራ ኣብ ርሑቕ ጎነት ኣብ ሕቑፉ ኣቦታትና ኣብርሃምን ይስሐቅን ያዕቆብን ኣብቲ ሓዘንን ጓህንህታን ዘይብሉ ቦታ ይዕርፈልና ንመላእ ስድራ ቤቶም ምፅንናዕ ይሃበልና ብቑዓት ይግበረና ብምስጋና ከምዚ ኢልና ክንፅሊ ኣብ ሰማያት ነብር ኣቦና ሰማይ ቅድም መንግሥትህ ትምጻ ወትካ ከምታ ሰማይኩም ድማ ምድሪ ይኹን ንዕለት እንጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሉ በደልና ለመሰና ይሕሰገልና ኣብ ክዋድሕንና እምበራ ፈተና ይተትወና መንግሥትን ሓይልን ክብርን ንዘለዓለም ዛትካ እዩ ኣሜን ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ በልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ በንጽ ብረት ኢኺ ብረማፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢአትና ንኽሓድገልና ናብ ፍትወድኺ ኢየሱስ ክርስቶስ ምንታና ምሕረት ለመነና ኣሜን ቅድስት ድንግል ጸጋ ዝመልአኪ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ጸሊልና ንለምንልና ማን ፍቑር ወድኺ ኢየሱስ ክርስቶስ ኃጢአትና ካሕድገና ንስሉስ ቅዱስ ንአብ ንወልድ መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለመ ዓለም አሜን። ለኩልክሙ ኦ ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻ ንንጹሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግና ከይረኣዩን ነዚ ንስኻትኩም ክሰምዕዎ ትደልዩ ዘለኹም ክሰምዑውን ደለዩ ግና ኣይሰምዑ እናታትኩም ግና ዝርያ ዓይንትኹም ዝሰምዓ ኣዛንኩም ብፁዓት እየን ዝበልካዮም ንዓና እውን ከማቶም ቃል ቅዱስ ወንጌልካ ክንሰምዕን ክንሰርሕን ግበረና ንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን
ጎይታ ኻባኻ እንደልዮ ክንረክብ ኣብ እንጽልየሉን እንልምነሉን ጊዜ ክንዝከሮም ዘኩሩና ንዝበሉና ዘክር ኦ እግዚአብሔር አምላኽና ብሞት ንዝቐደሙና ኣዕርፎም ንዝሓመሙ እውን ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳዕ ዓርያም ነቕርብ ኣሎና ንዘለኣለም ዓለም أغرر لنا أحزاب وحزب تحت جرينا وهرينا لوتو لرستو سنون ليعقوب ذاكرة ንሱን ህዝብታት ኣብ ትሕቲና ንህዛብ ከዓ ኣብ ትሕቲ ኣጋርና የገዝኦም ንኽቡር ያዕቆብ ፈታዊኡ ርስትና ኮነልና ይሓርየልና
نخلنا يبارخنا يقدسنا ناب قدس بيت كريستيان ومتاونا بفرحات من قدقات كل غزيه من زغلغلون بمرعادن بزغلو ببغزيو ببساعاتون مزمسغنون ملائكه حبر زلو يكبرلنا لو من كل ساعه نزل عالم عالم እግዚአብሔር አምላክናን መድኃና መፍቀር ሰብን ቅዱሳን ደቀ መዛሙርት ኻና ገልገልት ኻን ንጹሐን ሐዋርያትካ ክሳዕ ወሰን ዓለም ዝሰደድካ የምንስኻ ኢኻ ናይ መንግሥትኻ ወንጌል ክምህሩ ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂ ኸ ኦ ጐይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብና ናይ ሕልናና ንዓይንቲ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓዕና ግበረና ከም ዝሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 130 ሰናይ ፍረ ኣብ ሂወትና ክፈሪ ባርከና ናይ ህዝብኻ በሳ ክትሓድግ ንመንግሥተ ሰማያት ወንዝ ተዳሎና ክንከውን ግበረና ኣነ ዲኹብሎ ብሩክ እግዚአብሔር አብ ኀዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ መንፈስ ቅዱስ ኢየሱስ ክርስቶስ እግዚአብሔር ምስለ ኩልክሙ ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ዘረዳን ወየብሙ
ንስኡ መዝሙር ወሃቡ ከበሮ መዝሙር ሃዋስ ዘምስለ መሰንቆ ኩሉ ጊዜ መሐረና ኩሉ ጊዜ ድማ አቅርበለልና بمنفسك امرحنا بحيلك دقفنا مسواتنا عطانا تقبللنا يتحجزن باب قال كلمة أملاخنا نعنا إمو نعنا أمغان فريتنا تردينا أبقن حادة سلاسة سسامي تسنى فريق مفرير لسغ حق زمنا نفساتها أكبرتك وعيماتك تكلاكزي تسوى سلاسي شدانا مريم يايكو ولت برهان ولت مريم ولت تمكت نفس كلهم سمعتها إرترانا نفس عرفتها بلنا أب حزن زلوا كلهم لما مسنا أبغى يمسخ أنا نعلنا بسمايات نبرق بونا قدس من سخات مساف وعقاهم باب سماي كم دما مدري يخلنا على ثنقيرانا لو ما هبلنا نحنا نسبد لنا بدلهم قبل حرقنا بدلنا نفسنا حدقنا كوكوات حنا أفتن عيدت ونا من قستين حايلين كبر زلال الناس خيما ودينا في مريم لا يقول زبيرنا سلام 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 لكالو سلام لكالو سيطان سبرتي فرقصوب ريو نتسقى يرزاقي وفسيتي تسيبكي حدثنا حقنا فقر ودغي يسوس كريستوس منتانا حرثنا مننا آمين نوا وانجيل منجس وصدقو أوفيني أوفيكوك ويديكو ناسو اسمك أربعة من السماوات وقويتا كاونجيل يوحنس زنباب كاونجيل يوحنس ود مزمورن حواريان قويتانان مدحنان إيسوس كريستوس ودته يوقع زنقر قال بارخ وانجيل يوحنس معراف 4 خاب قطر 1 خساب 25 قويتها اتم فريساويان سي إيسوس كابنا يوحنس زبزح دق مزامرتي خم زقبرن زتمغن مسمعهم مسفلته قنا خدق مزامرت دا انبر إيسوس بعلو سآيت مغن مدري يهودا حديقو ناب قليلا تملسه بساماريان محلافكا ناي قد خونو ابتغاءتا يا إيقوب نيوسيف ودو زهابو مدري زلا سيكار ناب اتبهال كتما ساماريا متسه أبوها علا يا إيقوب اللو إيسوس كا بمخاد مقد دخيمو ابتغاءتي علا تغمته اتجزئو شاشيتي ساعات عبيلو نبره كاب سماريا خا سبيتي ماي كتقدح مصت ኢየሱስ ድማ ማይ ኮታ አስቲኒ በላ ደቀ መዛሙርቱ ግና ዝብላዕ ክዕድጉ ናብ ከተማ ኸይዶም ነበሩ አይሁድ ምስ ሳምራውያን አይተሓባበሩን እዮም እሞ እታ ሳምራዊ ሰበይቲ ንስኻ አይሁዳዊ ክንስኻስ ካባይ ሳምራዊ ሰበይቲ ዳ ከመይ ኢልካ ማይ ክሰቲ ትደሊ ትልምን ኣለኻ በለቶ ኢየሱስ ድማ ህያብ አምላኽን እቲ አስቲኒ ዝብለክ ዘሎ መን ምዃኑ እንተ ትፈልጥሲ ንስኽ ግዳ ምለመንክዮ ነርኪ ንሱኻ ማይ ህይወት መሃበክ ነሩ ኢሉ መለሰላ እታ ሰበይቲ ድማ ጎይታይ መቕድሒ የብልካን እዚ ዒላ ኸኣኒ ዓሚቕ እዩ እቲ ማይ ህይወት ዳ ኻበይ ትረኽቦ ንስኻ ዶ ካብቲ ነዚ ዒላ እዚ ዝሃበና ንሱ ውን ምስ ደቁን ማሉን ካብኡ ዝሰተየ ኣቦና ያዕቆብ ተዓቢ ኢኻ በለቶ ኢየሱስ ድማ ካብዚ ማይ ዝሰቲ ዘበለ መሊሱ ክጸምእ እዩ እቲ ካብቲ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ማይ ኣብኡ ንዘለዓለም ህይወት ዝፍልፍል ዓይኒ ማይ ክኸውን እዩ እምበር ንዘለዓለም ኣይጸምእን እዩ ኢሉ መለሰላ እታ ሰበይቲ ኸዓ ጎይታይ ከይጸምእ እሞ ክቐድሕ ድማ ናብዚ ኸይወርድሲ ካብቲ ማይ እቲ ሃበኒ በለቶ ኢየሱስ ከዓ ኺዲ ሰብኣይ ክጸውዕኪ ናብዚ ንዕበላ
እታ ሰበይቲ መሊሳ ሰብኣይ የብለይን በሎቶ ኢየሱስ ከዓ ሰብኣይ የብለይን ምባል ክስ ቁኑዕ ተዛረብኪ ሓሙሽተ ሰብኣይ ነይሮም እዮም እሞ እዚ ሕጂ ምሳኺ ዘለውን ኣይ ሰብኣይ ክን እዩ እዝስ ሓቂ ተዛረብኪ በላ እታ ሰበይቲ በሎቶ ጎይታይ ንስኻ ነቢይ ምዃንካ ርኢ ኣለኹ ኣቦታትና ኣብዚ ኸረን እዚ ሰገዱ ንስኻትኩም ግና እታ ክሰግዱላ ዝግባእ ስፍራ ኣብ ኢየሩሳሌም እያ ኢኹም እትብሉ ኢየሱስ በላ ኣቲ ሰበይቲ ኣብዚ ኸረን እዚ ወይ ኣብ ኢየሩሳሌም ነቦ ዘይትሰግዱላ ግዜ ከም እትመጽእ እመንኒ ንስኻትኩም ንዘይትርእይዎ ኢኹም እትሰግዱ ንሕና ግና ምድሓን ካብ ኣይሁድ እዩ እሞ ንእንፈልጦ ኢና እንሰግድ ኣምላኽ መንፈስ እዩ እቶም ዝሰግዱሉ ድማ ብመንፈስን ብሓቅን ክሰግዱሉ ይግብኦም ኣምላኽ መንፈስ እዩ እቶም ዝሰግዱሉ ድማ ብመንፈስን ብሓቅን ክሰግዱሉ ይግብኦም ኣቦ ከምዚ ዝበሉ ሰገድቲ እዩ ዝደሊ እሞ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግዱሉ ሰዓት ክትመጽእ እያ ንሳኻ ሕጂ እያ እታ ሰበይቲ ድማ ክርስቶስ ዝብልዎ መሲሕ ከም ዝመጽእ እፈልጥ ኣለኹ ንሱ ምስ መጸ ኸዓኒ ኩሉ ክነግረና እዩ በለቶ ዘይኣምን በወልድ ቦ ሕይወት ዘለዓለም ቀዳሚው ቃል ውእቱ ቃል ቃል እግዚአብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወርኢነ ስብሐቲሁ ከመ ስብሐተ አሐዱ ዋህላሁ ቃለ ሕያው ወቃል ማሕየዊ ቃለ እግዚአብሔር ተንሥአ ወሥጋሁ ሊማሰነ ወእግዚአብሔር አምላኽና ብዘይትምርምር ሰብ ብምፍቃርካ ንሓደ ወድኻ ዝጠፈ በጊዕና ባኻ ክምለስና ብዓለም ሰደድካዮ ኦ መምህርና ናብዚ መፍርሂ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስና ባኻ ንልምን ኣሎና ብምሕረትካ እምበር ብጽድቅና ንምካሕ ኣይኮነን ኦ ነዛ ባህሪና ዝፈተኻዮ ኦ መፍቀሪ ሰብ ደጊምና ካብ ርራይኻ ንልምን እንደልን ኣለና ንዓና ንምድሓን ዝገበርካዮ እዚ ምስጢር እዚ ስጉኡን ደሙን ንዓና ንኣገልገልትኻን ንኹሉ ህዝብኻን ንመፈራራጂ ኸይኮነና ንምድሓናን ንመደምሰስ በደልናን ብንዝህልነት ንዝሰራሕናዮ መሰስሪን ዝተዳለወ ይኹን ኦ ኣብን ወድን መንፈስ ቅዱስን ቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም እግዚኦ ተሳሃለነ
ኩልክሙ እግዚአብሔር አብ ጎይታ አምላክና መድኃኒና ኢየሱስ ክርስቶስ ካብረራኻ ንልምን እንደለናለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሐዋርያት ሓንቲ ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያንካ ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ጎይታናን መድኃኒናን ኢየሱስ ክርስቶስ ኦ እግዚአብሔር ነፍሳ ብናንጠንያስ ንስመተ ክህነት ካብኡ ተኣመኖ ክሳዕ ዝፍፅም ንምዝ ዓመታት ንናይ ሰላም መዓል ሓላዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና ጸለዮ በእንተ ቅዱስ አባ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሆ ኖላውሔር ዋቃብየ ዲበ መንበሩ ዘአገር አባይ ኤርትራ ወዲበ ርእሰ አገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት
ለኩልክሙ መንፈስ ሕጂኻ ኩሉ ንዘዝ እግዚአብሔር አብ ጎይታናን መድሐናን ኢየሱስ ክርስቶስ ልምን ኣለና መፍቀሪ ሰብ ካብረ ራእኻን ልምን እንደልን ኣለና ጎይታን ማሕበርና ዘክሮም እሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ ውስቴታ ጎይታዬን አምላኸይን ተንስሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ዝገብሩ እልፊ ኣላፋትን ትእልፊተ ኣላፋትን ብሩኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡን ዘለካ ክብርን ስልጣንን ንዘለዓለም ዓለም ኩልና በጥበበ እግዚአብሔር ጸሎተ ሃይማኖት ባክሉ አምላክ እግዚአብሔር አብ አዜ ኩሉ ገባሬ ሰማያት ወምድር ሰማይ ምድርን ባህር እግዚአብሔር አምናምን ባህር ጎይታ በኢየሱስ ክርስቶስ ዓለም ከይፈጥረ ምስሉ ዝኾነ ወልደ አባይር ወናምን ካብ ብርሃን ዝረኸበ ብርሃን ካብ ሓቀኛ አምላክ ዝተረኸበ አምላክ ዝተወልደ እምበር ብትውሉ ዘይኮነ ብመለኮት ዛብ ማዕለት ዝኾነ ኩሉ ዝተፈአ ዘይኮነ ገና ኣብ ስምድሪ ዘሎ ይኹን ወይሳብ ሰማይ ምንም ዝተፈጥረ የልዎ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ዝለበሰ ሰብ ኮይነ ሰብ ኮይኑ ድማ ዘበን ቤተናዊ ፊላ ምእንታና ተሰቅለ ዓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ተጻፈ ኣብ መበል ሳልሳይ መዓልቲ ካብ ሞታት ተፈሊሉ ተንሥአ ብኽብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ መንግሥቱ እውን መወዳእታ የብሉን ጎይታን መሕወይን ብዝኾነ ካባ ብዝሰረጸ መንፈስ ቅዱስ እውን ናምን ምስ ኣብን ወልድን ንሰግደሉ ነመስግኖ ብነቢያት ዝተዛረበ እዩ ልዕሉ ልዕሉ ናይ ሃዋርያት ጉባኤ ብዝኾነ ብሓንቲ ቅድስት ቤተ ክርስቲያን ንኣምን ንሕርገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ዘለዓለም ዓለም ዝመጽእ ሕይወት ተስፋ ንገብር ኣሜን ወነአምን በአቲ ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ዘሐዋርያት ወነአምን በአቲ ጥምቀት ለስርየተ ኃጢአት ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለመ
ዘይኮነ ካብ ቁርባን ይቀበል ንጹህ ዘይኮነ ግና ኣይቀበል ንሰይጣንን ንሰራዊቱን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ዘለዎ ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኮይንኩም እንተ ዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሓቀረ ወይ ዘሰሓቐን ዝተዛረበ ወይ ከዓ ብቕፍኣት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ ወይታይን ኣምላኸይን ገባሪ ስርዓትን ወሃቢ ሰላምን ፍቕርን ክፉእ ሕልናን ቂምን ቅንዓትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮኦም ምስ ዘስመሩኻ ቅዱሳን ኣገልግልትኻ ክጽምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እዩ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ እግዚአብሔር አብ ዘላለም ዘለሃኮ ለሰብ እንበለ ሙስና ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምብጻሕ ሕያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእካ ካብ ሰማያት ዝተረኽበት ሰላምካ ንኹላ ምድሪ መላእካያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሐና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይን አንጽሐና ንኹልና እውን ብመንፈሳዊ ምስዓም ንሓድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሆ በበይናቲክሙ በአምአ ቅድሳን
በሉልና መመስከራብትና ናይበረታ ሰላምታና ወንትመጦን ለኩነኔ ማብትከ ቅዱስ እንተይቲ እንበለሞት ሰማያዊት በዘይ ፍርዲ ካብ ስኻኻ እንደምካን ውህበትካን ክንቅበል ሃበና ንሳ እውን ሞት ዘየብላ ሰማያዊት ያ ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣን ብኡን ዘለካ ሎምን ኩሉ ሰዓት ንዘለዓለም ዓለም አሜን። ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ነፍሲ ፓትርያርክና አቡነ እንጦንዮስ ምስ ብፁዓን ጳጳሳትና አቡነ መቃርዮስን አቡነ ሲኖዳን ምስ ኩልና ህዝበ ክርስቲያን ምስ ሃገርና ኤርትራን ንነብረላ ዘለና ሃገርን ይኹን እግዚአብሔር ምስለ ኩልክሙ ምስለ አኢኩትዎ ለአምላክነ እግዚአብሔር በመንግሥቱ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስትነቱ አሎ። እግዚአብሔር ብመለኮቱ አሎ። እግዚአብሔር ኣብ መንግሥቱ ኣሎ። ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቲ እውን ከይተፈጥሩ እግዚአብሔር ኣብ መንግሥቱ ኣሎ። ሰማያት ከይተረበ ገጽ ምድሪ ከይተረአየ ሓመልማላት ከይበቐሉ እግዚአብሔር ኣብ መንግሥቱ ኣሎ። ቅድሚ ፀሓይን ወርሕን ከዋኽብትን ቅድሚ ምምልላስ ብርሃናትን እግዚአብሔር ኣብ መንግሥቱ ኣሎ። ቅድሚ ዝንቃሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ኣሎ። ንኣዳም በኣርኣዩን በምሳሉን ከይፈጠሮን ትእዛዙ እውን ከየፍረሰን እግዚአብሔር ኣብ መንግሥቱ ኣሎ። ንኣብን ንወድን ንመንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲብ ለነ ህየንቴሁ ኖላዊ ሄረ ወአቃቤ ዲበ መንበሩ
وبتوعد باباساتنا أبا مكاريوس وأبا شنودا زياكوتوك بتلوتوم وبسلتوم استيفانوس قدامي سمعت زكرياس كاهن ويوحنس متوت ስሉስ ቅዱስ አብ ወልድ መንፈስ ቅዱስ ወራት ክርስቲያን ዝኾነ ህዝብኻ በረኸት ሰማያውያን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረኸቡ ኣግበረልና እምነት ቅዱስ ስላሴኻውን ክሳዕ መወዳእ ኣስንፋስ ፈጽመልና ኦ ጎይታ ኢየሱስ ክርስቶስን ዝሓመሙ ህዝብሃብ ፀሓዮም መፈወሶም መገሻን ዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑኑ መገዲ ምርሓዮሞ ብሰላምን ብጥዕናን ነናቦትኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩ ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልብፁንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ዓርፍ ኦ ጎይታ ኣይረፍ ነፍሳታ ግርቲጓይመትከ ተክለ እግዚ ተስፋ ስላሴ ችላነ ማርያም ያዕቆብ ወለተ ብርሃን ወለተ ማርያም ወለተ ጥምቀት ነፍሲ ኩሎም ሰማዕታት ኤርትራ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመርኦም ብመብራህቲ ብመጋረጃ መጽሓፍትን ባባት ብኣቑሑ ቤተ መቕደስ ንዝሓሉ ይባርኽ ኦ ክርስቶስ ኣምላኽና ብምሕረት ምርካብ ኣብዚ ምሳና ተኣኪቦም ዘለዉ ኩሎም ረሓርሓሎም ኣብ ቅድመ ፍሬን መደንገፅን መንበርካ ምጽዋት ንዘቕረብልካ ኩሎም ተቐበለሎም ንተጨነቐ ሰብነት ኩላ ሓጉስ ብጽኑዕ ኣሰቱ ተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእቲ ተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻ ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ عند العالم حلوا ومنعبيهم معروم እግዚኦ وتسهلوا لሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማዕ ምድሪ እውን ጽንት በል መሰረታት ሕምዝ እውን ይደንግጹ እለ ትነብሩ ተንስ በፈቃደ አቡሁ ወረደ ሀበ ማርያም ታንገደ በድንግልና ንጹሕ እግዚአብሔር ተወልደ በእንስሳ ተነብረ ገጽ በረኸት ንግስነቱ ተቐበለ ካብ ኣጥባት ኣድዩ ምግቢ እናደለየ ከም ህፃናት በኸየ ብገሃድ ተመላለሰ ከም ሰብ ተራየ በብንእሽቱ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ
ድነት ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ገዛእቲ ጸልመት ሰዓረ አውዝ እግዚአብሔር ብሰለስትነቱ ቅዱስ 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 እዩ ንባዕሉ ንጉስ ክንሱ ከም ግዙ ትሕትኑ ኣርአየ ተዘከረና እግዚኦ በውስተ መንግሥትከ መንግሥትከ በከመ ተዘከርኮ ለፈያታዊ ዘየማን እንዘ ሀሎከ ዲበ ዕፀ መስቀል ቅዱስ እቲ ንሰብ ዝፈጠረ ንኣዳም ካብ ኣርዑት ሓጢኣት ምእንቲ ነፃ ኸውፅእ ኣዳው ንመከራ መስቀል ዘርግሐ አንስ እደዊክሙ ቀሳውስት በታንዑ ዝሓዙላ ለይቲ እቲኣ ነውሪ ብዘየብለን ቅዱሳትን ብፁዓትን ኣዳው ህብስቲ ሒዙ ኣልዓለ ንኣምን ከመ ዝንቶ ውእቱ በአማን ንኣምን በታ ንሰማይ ናባኻ ናበቦ ጠመተ ኣመስገነ ባሪኹ ቆረሶ እሞ ነቶም ናቱን ቅዱሳን ደቂ መዛሙርቱን ንጹሓን ሃዋርያቱን ሃቦም እዚ ህብስ እዚ ንሕድገት ሓጢኣት ምእንትኻትኩም ዝቁረስ ስጋ እዩ እንኩም ብልዑ በሎም አሜን ከመዝቶ ውእቱ በአማን ንኣምን ማይን ወይንን ሓዊሱኻ መስገነ ባረኸ እሞ ነቶም ናቱ ቅዱሳን ደቂ መዛሙርቱን ንጹሓን ሃዋርያቱን እዚ ጽዋ እዚ ንበጃ ብዙሓት ምእንታኻትኩም ዝፈስስ ደመ እዩ ኢሉ ሃቦም አሜን አሜን ንኣምን ወነታምን ንሴባህ
አይሁድ ሓዝዎ ነቲ ሰራዊት መላእኽቲ ብምፍራሕን ብምርዓድን ዝቆሙሉ ንዕኡ ኣብ መጋባእያ ኣቆምዎ ኣብ ዕንጨይቲ ሰቐልዎ ብመሳምር ሸንከርዎ ርእሱ ብበትሪ ወቕዕዎ ጎኑ ብኹናት ወግዎ ነቲ ንእስራኤል ንሰብዓ ዓይን ካብ ሓደ እምኒ ማይ ኣንቲዑ ዘስተዮም ንጹምኡ ሓሞትን ከርበን ዝተሓወሰ ኣሰይዎ ዘይመውት ሞተ ንሞት ክስዕሮ ሞተ ከምቲ በቓል ኪዳን ነቦታት ዘተስፈዎም ንምውታት ከተንስኦም ሞተ ንዜኑ ሞተ ከእግዚኦ ወትንሣኤከ ቅድስተ ምጽአተከ ንሴብሐከ ወንታምነከ ንስእለከ ወናስተበውዓከ ኦ እግዚእነ ወአምላክነ ካብ ዕንጨይቲ መስቀል ኣውረድዎ ብበፍታ ገነዝዎ ኣብ ሓድሽ መቓብር እውን ቀበርዎ ኣብ ሳሰይቲ መዓልቲ ካብ ምዉታት ተፈሊተንሰ ናብቲ ደቂ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተራዮም በ40 መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከም ሃልሃል ተሓውስ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ህብስት እዝን ናብዚ ጽዋዕ እዝን እውን ከምኣቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለመ ዓለም አሜን። እግዚኦ መሐረነ እግዚኦ መሐረነ እግዚኦ ተሳለ ኩሉ ልብ ናስተውዮ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወይሄሎ ለትውልደ ትውልድ ለዓለመ ዓለም ንኩሉ ህዝብኻ ንዘላለም ንህይወትን ካብ ርስዓት ኃጢአት ምሳእ ምኾኖም ሓደ ጌርካ ኣቦም ሃበነ ንይበል በዘዚአከ መንፈስ ቅዱስ በዘዚአከ መንፈስ ቅዱስ ወፈውሰነ ወፈውሰነ በዝንቱ በርስፎራ በዝንቱ በርስፎራ ከመ ብከም ከመ ብከ
እግዚአብሔር ወቡሩክ ጥበብ ሃገራ አበዩ ምሕደሪያኸ አበዩ ወሰናኸ አበዩ ዓሰር መገዳኸ አበይ ተረኽበ ባሕሪ ተሳጊሩ ብቐይሕ ወርቂ መን ተሻየጣ ልዕሊ ደመናት ደይቡ ዘውረዳኸ መን እዩ መዋቲ ሰብ መገዳ ኣይፈልጣን እዩ ኣብ ባሕሪ ሰብውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓብአት ንዓ ዘጥረዩ ምስ እግዚኣብሔር ተዓራርኹ ንዓ ዝጸልኡኻ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን እናተናጻጸረት ከዓ ንሳኸም ቀዳመይቲ ኮይና ትርከብ ኣብ እርጋን ከላ ንኹሉ ተሐድስ በብትውልድ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዑንቂ ትበልጽ ኩሉ ክብሪ ኣይማዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገስታት በኣይ ነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣርስተ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓኣ ዝደልዩ ኸኣኒ መጎስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምእንቲ ክትህቦምን ንመዛግብቶም ተድላ ክትመልእን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዳ ኣቕንዐ ንሱ ንያዕቆብ ፈታዊኡ ንእስራኤል ቅዱሱን ሃቦ ብድሕሪዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት ሸውዓተ ዓኑዳኻ ቆመት ስብሕታ ሓረደት ናይ ገዛእ ርእሳ ወይኒ ኣብ ገንኣ ዘለለት ማኣዳ እውን ኣሳናድአት ኣገልገልታ ብነዊሕ ስብከት
ፍልጠት ዘይብሉ ናባይ የልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ህብስተይ ብልዑ ወይነይ እውን ስተዩ ድንቁርና ሓዲኩም ብሂወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጉኡ ዝተበጀወናን ብመፍሳስ ደሙ ዝተሻየጠናን ንዘለዓለም ዓለም መንግስቱ ንዝሓረየና መድሓኒናን እዩ ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይክልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ወንጻ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገን በጊ ይምፃ ብኡ ክንሕጐስ በዒንትና ንርአዮ ባዕዳውና እውን ንጥባሓዮ ስጉኡ ምስ እዚ ህብስቲ እዚ ሓደ ይኹን ደሙ እውን ናብ ዝፅዋዕ እዚ
ካባና ንሓደ እኳ ነዚ ህብስቲ እዚ ክቕበል ከሎ ብዘይ ደምን መንፈስን ስጋን ጥራሕ ከም ዝቕበል ኣይምሰሎ ነዚ ጽዋዕ እዚ እውን ክሰቲ ከሎ ካባና ሓደ እኳ ብዘይ ስጋን መንፈስን ደምን ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ሰግዶ ለእግዚአብሔር በፍራት እሜከ እግዚኦ ንሰግድ ወንሴብሐከ ኦ ጎይታ ካብ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ብዛዕባ እዚኣን ቤተ ክርስቲያን ናይ ካህንፃየ ናይ ስእላ ደገታት ከጥፍእዋን ከናውፅዋና ይኽእሉን እዮም መፍትሒ መንግስተ ሰማያት ናኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ዝፈታሕካያ ድማ ኣብ ሰማይ ዝተፈትሐ ክኸውን ዝበልካ ንስኻ ኢኻ ሰቡትና ንፅምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሎ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣጽኒዕካ ሃልዎም እንተማሕፀኖምን ከምኡኻ ኃጢአተኛን በደለኛን ዝኾንኩ ንዓይኑ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻ እውን ተፈትሑ ይኹኑ ኦ መሓሪ በዓል ብዙ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ኃጢአት ተርሑቕ ናይ ሰቡትና ንሰን ባረትካ ንስሖም ተቐበል ናይ ዘለዓለም ሕይወት ብርሃንካ እውን ኣብርሃሎም ኦ ጎይታ ኩሉ ኃጢአቶምን ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ኃጢአተይ ይስረየለይ ንኩሎም ሰቡትና ንስን ባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ ኦ ጎይታ ዝተፈታሕና ናፃ ዝወፃና እንግበረና ንኩሉ ዝኻን ፍትሓዮም ኃጢአተኛ ንዝኾንኩ ንዓይኒ ኣገልጋሊኻ እውን ፍትሓኒ ኦ ጎይታ ኣይረፍ ነብሳ አቡነ አንጦንዮስ ኦ ጎይታ ንብፁዓን ጳጳሳትና በመቃርዮስን አባ ሽኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣን ብጽድቅን ብሰላምን ሓልዎም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰቡትን አንስትን ኣረገውትን ህፃናትን ኣብ ዘቕድስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ብቑናዕ ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን አንብር ኦ ጎይታ ኣይርፍ ነብሳታ ኣግብልቲ ቋይማቲከ ተክለ እግዚእ ተስፋ ስላሴ ኪዳነ ማርያም ያዕቆብ ወለተ ብርሃን ወለተ ማርያም ወለተ ጥምቀት ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንብርና ኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክሓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣይምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከምንርሕቕ ግበረና ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መፅሓፈይ ወፅሓፈልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣንን ብኡ ዘሎካ ለምን ኩሉ ሰዓ ንዘለዓለም ዓለም ቅድሳት ለቅዱሳን አሐዱ አብ ቅዱስ አሐዱ ወወልድ ቅዱስ አሐዱ
ምስለ ኩልክሙ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ ክርስቶስ እግዚኦ መሐረነ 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 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ለውስተ ንስሐ ሃሎክሙ አትቶ ርእሰክሙ እግዚአብሔር አምላክና ኦ እግዚአብሔር አምላክና ንስሓ ዘለዉ ህዝብኻ ተመልከት ከም መጠን ዕቤት ለውሃትካ ይቕረበለሎም ካብ ኩሉ እኩይ ከዓ ንሰውሮምን ሓልዎምን ዝቐደመ ኣበሶም ብሰላም ይቕረ ኢልካ ንነፍሶም በጃኹኖም ናብ ቅድስቲ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ ብሞጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡን ዘለካሎምን ኩሉ ሰዓን ንዘለዓለም ዓለም እግዚኦ ተሳለነ ሰላም ለኩልክሙ ምስለ መንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ኣማኑኤል ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ
آمن وأتأمن كسعد حريتي استنفاس إزينا قويتانا أملاخنا مدحنا إيسوس كروسوس بخلته وجن دنقل زخنت كاب قدس زئتنا مريم زوصدو مسمولكوتو حادث غبرو سقون دومن كم زخنة أمن بزي متحواسن مدبلاغن بزي مفللاين ملواتن بزمن بينتنا وبيلاطوس بسناي مسكرنت سمعت زخنة منتنا من تهيوت كلنا أحلف ذهبوا يوم آمين آمن وأتأمن ملكوتو كاب تسبوتو كوتو حنت ساعات وي كم قصبت عيني كم زي تفلي امن كابو بامنت نزقبلون هيوتن مدحنيتن نحدقت حاتياتن كهون مانتانا احلف وهابو آمن وتأمن زين عقويتانا أملاخنا مدحانينا إيسوس كروسوس سقون دومون كم زخانة نعو مسقانا كبرن سجدتن يتقبويو مثل واع سميع وابون مسمح وي منفس قدسن لو من كل ساعة زل عالم عالم እግዚአብሔር አምላኸይ ባዘብደካ መስዋዕት ስጋ ወድኻ እንሆ ሓደ ወድኻ ምእንታይ ሞይቱ እሞ በዚ ኩሉ ሓጢአትያ ናሕስየለይ እንሆ ቀራንዮ ዝፈሰሰ ንጹር ደም ወድኻ ምእንታይ ይጠርዓሎ እዚ ዝዛረብ ደም ናይ ባርያኻ ሓጢአት ዘስተስርይኹ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እሞ ኦ ጐይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይ ምስሓት ካብ ዘይጸግብ ደፋር ሰይጣናት ድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓኒይን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይን አንክጸለ ኦ ጐይታ ኢየሱስ ክርስቶስ ብሓጢአት ኣብ ሰብነተይ ክትሓድር ዝግባአና ኣይኮንኩን ኣነ ቖጢዕካየ ኣብ ቅድሚኻ እውን ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮን ስጋይን ነፍሰይን ትእዛዝካ ብምፍራስ ኣርሲዐየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ኽቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጐይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንሳእኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብኡ ስርየት ሓጢአተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኖ ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም ኣሚን ህፅበና ወአንጽሐነ እግዚኦ ኃጢአት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘቄርሎስ ምዕራፍ 72 ፍቅዲ ክፍሊ 4 ዳግም ናይ ዮሃንስ ብፅሕና ተጋዳሊ ኣብ ዝፅሓፉ መልእኽቱ ከም ዝበለ ቅዱሳን ኣቦታትና ብዛዕባ ጎይታና ኢየሱስ ክርስቶስ ንሱ ቃል ወልዲ ኣብ ዋሕድ ካብ መለኮት ኣብ ካብ ናይ ሓቂ ኣምላኽ ዝኾነ ኣምላኽ እዩ ካብ ናይ ሓቂ ብርሃን ዝኾነ ብርሃን ኩሉ ፍጥረት ብኡ ዝተፈጥረ ምዃኑ ብዙሕ ፀሓፉ ነፍስን ስጋን ወሲዱ ሰብ ኮነ ካብ ድንግል ብስጋ ክውለድ ተዓገሰ በምሳልና ድማ ተረአየ ሰብ ዝኾነ
ዝኾነሉ ኣምሳል እዚ እዩ ኣብ ሓደ እዩ ጎይታና ኢየሱስ ክርስቶስ ከዓ ሓደ እዩ እዚ እውን ሓደ ቃል እዩ ካብ ኣብ ዝተወልደ ሰብ ዝኾነ ልዑል ካብ ጎይትነቱ መለኮቱ ዘይተፈለየ ክብሪ ዝግብኦ እዩ ሰብ ኮይኑ ድማ ብኣምላኽነቱ ይነብር መልክዕ ሰብ እኳ እንተወሰደ ንሱ ጎይታ እዩ ብመልክዕ ድኽነትና እንተኾነውን ፍጹም መለኮት ኣለዎ ብድኻም ስጋ ተገሊጹ ከለውን ጎይታ ሓያልን መላእኽቲ እዩ ንሱ ብዓቕሚ ሰብ ክነሱስ ልክዕ ኩሉ ፍጥረት ከዓ እዩ ብስግኡ ብዘይ በይና ሓጢአት ኩሉ ግብሪ ሰብ ኣለዎ ባዕሉ ብሓቂ እግዚኣብሔር እዩ ወዲ እግዚኣብሔር ወልዲ ዋሕድ እውን እዩ ካብ ብርሃን ዝኾነ ብርሃን ህይወት እዩ ሓያል እውን እዩ ዘይናቱ ወሰደ እቲ ስርዓት ስጋ ሰብ ስለ ዝኾነ ስጋ ብስጋ ተረአየ ስጋ ምስኡ ስለ ዝተዋሓደ ከዓ እቲ ናይ ሰብነት ዘበለ ኩሉ ናቱ እዩ ዘይንገር ሕቡእ እዩ እቲ ስጋ እውን ናይ ካልእ ኣይኮነን ስጉእ እዩ ከም ብሓድሽ እዚ ናይ እስክንድርያ ርእሰ ሊቀ ጳጳሳት ቅዱስ ቄርሎስ ከም ዝበለ ቃል ሰብ ምዃኑ ሰብ እኳ እንተኾነ ካብ ህላዌ መለኮቱ ኣየልገሰን ብመስልና እንተተረኣየውን ቃል ኣብቲ ዝነበሮ ህላዌ ደኣ ጸኒዑ ነበረ ንክርስቶስ ቅድሚ ሰብ ከም ዝነበረ ድሓር ኣምላኽ ከም ዝኾነ ጌርና ኣይንፈልጦን ኢና እንታይ ደኣ ቃል ቅድሚ ኣምላኽ ብድሕሪዚ ሰብ ከም ዝኾነ ኢና እንፈልጥ ከመይ ንሱ ሓደ ኣምላኽን ሰብን እዩ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን ቃል ሕይወት መንፈስ ቅዱስ በላይ ለህብስቶወይ ሰባይ ለካህን ጸጋ መንፈስ ቅዱስ በላይ ለዛቲ ቅድስት ቤተ ክርስቲያኑ ወልቶሙ በመንፈስ በምሳለ ክርስቶስ ይኩን በኃይለ ሥልጣኑ ወመንከረ ኪሉ ማያነ ዓለም አንትሙ በኩሉ ሰዓት በንስሐ ከያነ ይብሳኑ ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም ተማይፀነ በክርስቶስ በሥጋው ወደሙ ጸራ ሳይሰገሪሃ እቀብ መሐረነ ክርስቶስ ማርያም መሐረነ ክርስቶስ ማርያም ምን ተወልድቺ ሳህሎ ይክፍለነ በእንቲአነ
ክርስቲያን ለይቤሉነ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ሉስ ዘይነገር ሀበኒ ከመጻእ ለሕይወት ዘንተ ሥጋ ደመ ያሰብረከ ከማስተሪ በስብሐቲከ ወየውለከ እንዘ ይገብር ለዚአከ ፈቃድ በተአምኖ እጽዋከ አብ ወፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል ኢኮት ወስቡህ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል ኢኮት ወስቡህ ስብሐት ለዓለመ ዓለም እስመ ቅዱስ ቅዱስ ስሉስ ዘይምንመን ዝስጋነምን ብዘይኩነኔን ንህይወት ክሆንን ያመኒ ኣብ ክብሪ ኣመን ይክረና ካብ ፈቃድና ገበርኩ ድማ ምእንቴና ክዘምር ዘስምረካ ብርሃበኒ ብእምነት ኣቦይ ልንፅዋዕካ መንግሥትኻ እውን ንፅዋዕ ስለዚ ኦ ጎይታ ስምካ ሆነ ይቀደስ ንስኻ ሓያልን ምስጉንን ስቡህን ሃቦ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል
إكوت وسبوه ولك سبحات العالم اسمع يا لأنت كوت وسبوه ولك سبحات العالم اسمع يا لأنت كوت وسبوه ولك سبحات العالم إكوت وسبوه اسمع يا إكوت وسبوه سبحات العالم اسمع يا إكوت وسبوه سبحات العالم اسمع يا لأنت إكوت ولك سبحات العالم قدوس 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 سلوس زي مرمر زقان من زي كونني نهوان دوننا عملني أكبرها من تخري نحكا فغاد نقور كلمان نعها من تخنبي نسمرك آخرها مني بإمنة عبوي يصوعك من سخاون سوي سلزي أوغويتا سمكا ونكدس نسها حيوان بسقون سبون عمون نزل عالم عالم نسقانا معها يهون اسمع يا إكوت وسبوه سبحات العالم اسمع يا لأنت إكوت وسبوه ولك سبحات العالم اسمع يا إكوت وسبوه ولك سبحات العالم اسمع يا لأنت إكوت وسبوه ولك سبحات العالم اسمع يا لأنت إكوت وسبوه سبحات العالم اسمع يا لأنت إكوت وسبوه ولك سبحات
ለዓለም ዓለም ቅዱስ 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 ስሉስ ዘይምርምር እዝሰጋን ደምን ዘይኩነኔ ንህይወት ኮነኒ ሃበኒ ኣብ ክብረኻ ምን ተኽብረ ናብታፋልና ገበርኩ ድማ ንዓኸት ምነብር ደስ ምረካ ፍረሃበኒ ብእምነት ኣቦይ ለፅዋዓካ መንግሥትኻ እውን እፅውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ኢኻ ስብሁንኻ እሞ ንዘለዓለም ምስጋና ንዓኻ ይኩን እስማ ሓያል ኢኩት ወስቡህ ስብሃት ለዓለም ዓለም እስማ ሓያል አንተ ኢኩት ወስቡህ ወለከ ስብሃት ለዓለም ዓለም እስማ ሓያል አንተ ኢኩት ወስቡህ ስብሃት ለዓለም ዓለም እስማ ሓያል አንተ ኢኩት ወስቡህ ወለከ ስብሃት ለዓለም ዓለም እስማ ሓያል ኢኩት ወስቡህ ስብሃት ለዓለም ዓለም እስማ ሓያል አንተ ኢኩት ወስቡህ ወለከ ስብሃት ለዓለም ዓለም ቅዱስ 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 ስሉስ ዘይምርምር እዚ ስጋን ደም ዘይኩነኒ ህይወት ከሆነኒ ሃበኒ ኣብ ክብርኻ ምንትክረ ናትካ ፋልና ገበርኩ ድማ ምንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለፅዋዓካ መንግሥትኻ እውን እፅውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡን ኢኻ ንዘለዓለም ዓለም ምስጋና ናኻ ይኹን እስማ ሓያል አንተ ኢኩት ወስቡህ ወለከ ስብሃት ለዓለም ዓለም እስማ ሓያል አንተ ኢኩት ወስቡህ ወለከ ስብሃት ለዓለም ዓለም እስማ ሓያል አንተ ኢኩት ወስቡህ ወለከ ስብሃት ለዓለም ዓለም እስማ ሓያል አንተ ኢኩት ወስቡህ ወለከ ስብሃት ለዓለም ዓለም እስማ ሓያል አንተ ወስቡህ ወለከ ስብሃት ለዓለም ሰብሑ ለእግዚአብሔር በቅዱሳኑ ሰብሑ ለጽናሉ ሰብሑ በኪሎቱ ሰብሑ በከመ ቤዛናብዩ
ሰብህዎ በቃለ ቀርም ሰብህዎ በመዝሙሮ በመሰንቆ ሰብህዎ በከበሮ በትፍስት ሰብህዎ በአውታሮ በእንዝራ ሰብህዎ በጸናጽል ለሰናይ ቃርብ ሰብህዎ በጸናጽል ወበይባቤ ኩሉ ነፍሲ ሴቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አኩቶ ለእግዚአብሔር ቅድሳቶ ነሲያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕ ንዘለዓለም ዓለም ኢታብአነ እግዚኦ ውስተ መንሱት ኩሉ መዓልቲ ባርኸካ ንስምካ ውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት አፈይ ምስጋና እግዚአብሔር ይዛረብ ስጋ ዘበለ ኩሉ ድማ ንቅዱስ ስሙ የመስግን ንዘለዓለም ዓለም ከም በሓድሽ ኩሉ ንዝሕዝ እግዚአብሔር ኣቦ ጐይታናን መድሓናን ኢየሱስ ክርስቶስ ንልምኖ ኣለና
اسمي مننا وإيتقوت سلاتنا ويارهاك ساهلو مننا اسم مهاري وتو እግዚአብሔር አምላክነ وغويتاناي كله أملاخيخا وغويتاناي كله نغسيخا وغويتاناي كله أملاخيخا وغويتاناي كله ملاخيخا وغويتاناي كله مدحانيخا وغويتاناي كله فراديخا وغويتاناي كله محويخا وغويتاناي كله مقابيخا وغويتاناي كله ساسايخا سقا ودخا مس سقانا حدا خمس قبركا دم قبوكا مس دمنا كمز حوسكا كمون عخا مفرح حبلبنا سناي أملخوت كاون أبحلنانا أحدر نحنا سسقاويانينا مو حق سقا نحسبن بسرح سقاون نسرح بمقد سقاونينا ننبر نسخادا منفساوي سرح مهارنا منفساوي حقونا لبمنا نعخا نسخا نعنا مقد منفس مرحنا نعنا نحاتان انت محركنا شعيخا معاري تبهال نزاد كان سب مقبارهم يخات محروم كم صدقهم ونيخات فديهم زغدم بدلنا يتذكر اوغويتا محرتك غلطيفا تمسعنا نابا خانتر نابا خانوي ناباخا مهلل نزل عالم عالم አሜን ዝበልናዮ መላእክት እግዚአብሔር አሜን ይበሉ። እግዚአብሔር አምላክ በዛ ዕለት እዚኣ ንክቡር ስጉን ቅዱስ ደሙን ክንቅበል ተቀቢልና ድማ ስጉ ምስጋና ተዋሂዱ ደሙ ምስ ደምና ተዋሂዱ ንሕድገት ሓጢአትን ንመንፈሳዊ ዕብየትን ንበረኸትን ክኾነና ስለ ዝሃበና ክብርን ምስጋና ንዑ ይኹን። ሕሙማት ይምሓረልና፣ እሱራት ይፍታሐልና፣ ምሩኻት ይምለሰልና። ኣብ መገሻ ንዝርከቡ ደቅናን ደቂ ኩሎም ደቂ ኣዳምን ኣብ ሳህራን ገማግን ባሕርን ኣብ ባሕርን ንዝጓዓዙ ዘለዉ እግዚአብሔር ኣምላኽና ምስኦም ተጓዒዙ ካብ ኩሉ ክፉእ ሰዊሩ ኣብ ጽኑዕ ምድሪ ኸርግጸልና ቅዱስ ፍቓዱ ይኹነልና። ነቶም ብምሕረቱ ኣብ ጽኑዕ ምድሪ ዝረገጹ ደቅና ዕላማ ስደቶም ፈሊጦም ካብ ኩሉ ክፉእን መስተን ዝተፈላለየ ዓይነት ሓጢአት ርሒቖም نعملاخهم أخبيرهم نولدهم حقيزهم كل سناي نجر كرهبون بسناي كنبرون እግዚአብሔር አምላክ በጸጉ ይርዳልና። نعنا دما ندقنا قناعات አብነት ወለዲ ኮይና ክርከብ ዝጎደለና ክንምልእ ጎደሎ ከምዘለና ክንፈልጥ እግዚአብሔር አምላክ ዓይንተ ልቦናና ይብራሃልና። ነፍስ አግብርተ እግዚአብሔር ዋይማት እግዚአብሔር ተክለ እግዚእ ተስፋ ስላሴ ኪዳነ ማርያም ያዕቆብ ወለተ ብርሃን ወለተ ማርያም ወለተ ጥምቀት አብርሑ ጎነት አብሑ ፍቦታትና አብርሃምን ይስሐቅን ያዕቆብን ኣብታ ሓዘንን ጓህንህታን ዝሃደመሉ ቦታ ይዕርፈልና። ብቑዓት ይግበረና ብምስጋና ከምዚ ኢልና ክንጽልይ ኣብ ሰማያት ትነብር ኣቡና
كأكتب سمايكم دما مدريون نعلن مكبر لهم يا بنان الناس بدونا بدلهم قلتاكنا فادنا بفتنا يتكلم بيستن هاي كبر زرعنا نماريم نكدوس ገብርኤል መልአክ ሰላምታ ሰላም እልካለሁ በሕሊና ከድንግል ስጋሆን ድንግል እግዚአብሔር ተሰላም ሰላም እልካለሁ ስኺ ኻበ ንስቲ ብረኽት ንኻርፅኹም ብሩኽ ኦም ተጸጋ እግዚአብሔር ይስሐቅ ኦ ብእሲት ደስ ይበልክ ኃጢአትና ሰሬልና ናፍቆር ወድኺ ኢየሱስ ክርስቶስ ምንታና ማለት ነው አሜን። ምስጋናዬ ሆኖ መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ሥጋ በንጹሕ ሌና በንጹሕ ኣብ ዙርያ መቅደስካ ንርከባሎ ነርከባል ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ድኅነት ሥጋ እጅ
كل عالم مسوات ندنا مسوات ندنا ክርስቶስ ቃል አምላክ በጌባዜካ ወይታ ጎይቶት ልዮ ክርስቶስ በጣሪ ክርስቶስ በጣሪ ምስጋና ይብዛሕ በሰማይ በምድር በሰማይ በምድር እምነትና ንምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምህላ ባርኽ ጉባኤና ባርኽ ጉባኤና ዋህቢ ወዝ ጸጋ ዝምጸጋ ጸጋ ዝምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ስብሐት ለአብ ለአብ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለአብ ለአብ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለመንፈስ ቅዱስ ለዘያርኅ ክረምተ በበዓመት ስብሐት ለመንፈስ ቅዱስ ለዘያርኅ ክረምተ በበዓመት ስብሐት ለአብ ለአብ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለአብ ለአብ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለመንፈስ ቅዱስ ለዘያርኅ ክረምተ በበዓመት ስብሐት ለመንፈስ ቅዱስ ለዘያርኅ ክረምተ በበዓመት ስብሐት ለአብ ለአብ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለአብ ለአብ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለመንፈስ ቅዱስ ለዘያርኅ ክረምተ በበዓመት ስብሐት ለመንፈስ ቅዱስ ለዘያርኅ
የልዕላለኹ አሰነዩ ዝተረፈ ከበሮ ጸላት ድምብልታ ብቕኔ ማለት ውዳሴ ክዝምረሎን እግዚአብሔር በሓድሽ መዝሙር ምስጋና ገናልዮ ክጽውዕ ስሙ አይርብርብን የገና በገና የልዕላለኹ አሰንዩ ዝተረፈ ከበሮ ጸናጽል ድምብልታ ብቕኔ ማለት ውዳሴ ክዝምረሎን እግዚአብሔር በሓድሽ መዝሙር ምስጋና ገናልዮ ክጽውዕ ስሙ አይርብርብን የገና በገና የልዕላለኹ አሰንዩ ዝተረፈ ከበሮ ጸናጽል ድምብልታ ብቕኔ ማለት ውዳሴ ክዝምረሎን እግዚአብሔር በሓድሽ መዝሙር ምስጋና ገናልዮ ክጽውዕ ስሙ አይርብርብን የገና በገና የልዕላለኹ አሰንዩ ዝተረፈ ከበሮ ጸናጽል ድምብልታ ብቕኔ ማለት ውዳሴ ክዝምረሎን እግዚአብሔር በሓድሽ መዝሙር ምስጋና ገናልዮ ክጽውዕ ስሙ አይርብርብን የገና ተላዒለ ክውርውር ድምፂ ምስጋና ከናፍረያ ፈንፊለ ተላዒለ ትመስገይ ትምስክራላ ምድሓኑ ርየ ዓጊበ ተላዒለ እግረይና ቅዱስ መቕደስካ እንሆ ግህግስግስ ተላዒለ ከብርቱ ጋላቢ ፈረስ ብምስጋና ይመላለስ ንዑ ንሕበር ንምስጋና ንዑ ንሕበር ንውዳሴ ንዑ ንሕበር ንኣምልኾ ንዑ ንሕበር ናብ ጉባኤ ንዑ ንሕበር ንምስጋና ንዑ ንሕበር ንውዳሴ ንዑ ንሕበር ንኣምልኾ ንዑ ንሕበር ኣብ ጉባኤ በገና የልዕላለኹ አሰንዩ ዝተረፈ ከበሮ ጸናጽል ድምብልታ ብቕኔ ማለት ውዳሴ ክዝምረሎን እግዚአብሔር በሓድሽ መዝሙር ምስጋና ገናልዮ ክጽውዕ ስሙ አይርብርብን የገና ከመስግን ሕይወተይ ያፍሩ የንሳፍ በፍጹም ተመሲጦ ከመስግን ትእዛዙ ሓጐስ ሂቡኒ ምግባረይ ምሶ ጥዒሞ ከመስግን ውሽጠይ ሰላም መሊእዎ ብጸጋ ዓብዩ ሕይወተይ ከመስግን ዘላለም ክኸውን ናቱ ፍቕሩ ፍቕሪ ያሕዲሩለይ ንዑ ንሕበር ንምስጋና ንዑ ንሕበር ንውዳሴ ንዑ ንሕበር ንኣምልኾ ንዑ ንሕበር ናብ ጉባኤ ንዑ ንሕበር ንምስጋና ንዑ ንሕበር ንውዳሴ ንዑ ንሕበር ንኣምልኾ ንዑ ንሕበር ናብ ጉባኤ በገና የልዕላለኹ አሰንዩ ዝተረፈ ከበሮ ጸናጽል ድምብልታ ብቕኔ ማለት ውዳሴ ክዝምረሎን እግዚአብሔር በሓድሽ መዝሙር ምስጋና ገናልዮ ክጽውዕ ስሙ አይርብርብን የገና ክዝምር ክስለብ ቆይመ ንኽብሮ ብጽድቂ ክነብር ጸኒዐ ክዝምር ብሳሉ ኣሳልዩኒ ብኡደው ክብል በቂዐ ክዝምር በገና ከልዕል ክቓኒ ክዝርዝር ነቲ ውዕለቱ ክዝምር ካብ ውሽጢ ልበይ ዝወፀ ምስጋና ይበጽሕ እዩ ንዑ ንሕበር ንምስጋና ንዑ ንሕበር ንኣምላሴ ንዑ ንሕበር
بسلام زنبرلا دنقل مريم تغلسنا ليل بيزعرفلا علني لا تزمكحو صلاة عيوني ليت زوقحو مقامي تكتما تابسلام زنبرلا دنقل مريم صلاة عيوني ليت زوقحو معقوبي تيكتما تعب سلام زنبرلا دنقل مريم تغلي تسلا ليل بيزعرفلا على الليل تزمكحو صلاة عيوني ليت زوقحو معقوبي تيكتما تابسلام زنبرلا دنقل مريم تغلي سلا ليل بيزعرفلا على الليل تزمكحو صلاة عيوني ليت زوقحو أبزاك فتوان دقيات معرقة جنب زماريا تلاتا زتزرقة ودسب زي كسنلا عمفتو تفيوو سلام بر مريم يملت مني لو سلام بر مريم يملت مني لو مقامي تيكتما تعبسلام زنبرلا دنقل مريم تغلي تسلا ليل بيزعرفلا علمني ليك زمكحو كتما تعبسلام زنبرلا دنقل مريم تغلي تسلا ليل بيزعرفلا علمني ليك زمكحو صلاة عيوني ليت زوقحو زي حلة سلاعي كوتني بحسا مستير قودي كليعو نتفات كربارة هرات لبي فيهيبو عبزات شفني لمانو عادي كونن وروركينا زمكنا لمانو عادي كونن وروركينا زمكنا دنقل مريم تغلي تسلا ليل بيزعرفلا علمني ليك زمكحو صلاة عيوني ليت زوقحو شوشوطة نفاس بحري كعنت زي عملو تقوم عينكو كندر تغيرو زنابعي كزنب تسنيو بالنقرقار عوانك سيادنقل فرح لبي توكل عوانك سيادنقل
بسلام زنبرلا دنجل مريم تخلص علي لبي زربلا علم إليك تزمكعو صلوت عيوني ليتي زوقعو أملاك يمالكوا عيراوي يلعلنا وخا عميق ما تكسيه أكري عدد فيه أملاك خمه كنقوس خمه يملسك نفسه أخي معقوبة عيداوي الكبي هذا فيه يا أخي خمه يملك نقوس خمه يملسك نفسه يمعقب عيداوي ما تدنسيه كلمي خاتك فيه أملاك خمو يملكا نقوس خمو يملكا በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ጸኒሕኩም አሜን። ልዑለ ባህሪ እግዚአብሔር አምላክና ስሙ ይክበር ይመስገን። ንሕዋትና መዘምራን ዝማሬ መላእክት የስምዐልና ነዞም ኣብ ዝኸፊልና ብዕልልታን ብጣቂዒትን ብመዝሙርን ዘሰነና ድማ እግዚአብሔር አምላክ ናይ መላእክት ዝማሬ የስምዐልና። ኣሕዋትና ሰለስተ መዛሙር ክዝሙሩልና ጸኒሖም እታ ቀዳመይቲ መዝሙር ብግእዝ ስብሃት ለአብ ለአሃዜ ኩሉ ዓለም ስብሃት ለወልድ ለገባሬ ኩሉ ፍጥረት ስብሃት ለመንፈስ ቅዱስ ለዘያርሁ ክረምተ በበዓመት ክብሪ ነቲ ንኩሉ ዓለም ዝሓዘ እግዚአብሔር አቦ ክብሪ ነቲ ንኩሉ ፍጥረታት ዝፈጠረ እግዚአብሔር ወልድ ክብሪ ነቲ በብዓመቱ በብግዚኡ ክረምቲ ዝህብ ዝናብ ክረምቲ ዝህብ መንፈስ ቅዱስ ይኹን እናበሉ ክዝሙሩልና ጸኒሖም ናይ ስላሴ ናይ አብን ናይ ወልድን ናይ መንፈስ ቅዱስን መዝሙር እዩ። ዝናብ ይህበና ደሎ ስለ ዝህበና ደሎ እግዚአብሔር ከዓ በዚ ዊንተር ብኡ ምክንያት እዮም ኣሕዋትና ነዛ መዝሙር ዘሚሮሙልና። መወከሲት ጥቕስና ድማ ኣብ መዝሙር ዳዊት መበል 33 ቁፅሪ 5 ቁፅሪ 6 ከምዚ ይብል ምድሪ ብሳህሊ እግዚአብሔር መሊአያ ሰማያት ብቃል እግዚአብሔር ብዘሎ ሰራዊቶምን በእስትንፋስ አፉ ተገብሩ ብምባል እግዚአብሔር ኢልዎ ደሎን እግዚአብሔር አቦ ቃል እግዚአብሔር ተባሂሉ ደሎ እግዚአብሔር ወልድ በእስትንፋስ አፉ ኢልዎ ደለኻ ንመንፈስ ቅዱስ እዩ። ናይ አብን ናይ ወልድን ናይ መንፈስ ቅዱስን መዓርነቶም እትገልጽ መዝሙርያ ደጊመ ንሕዋትና ዝማሬ መላእክት የስምዐልና። እታ ካልአይቲ መዝሙር ትግርኛያ ከምዛ ክንሰምዓት ጸናሕና በገናይ የልዕል ኣለኹ ኣሰኒዩ ዝተረፈ ከበሮ ጸናጽል እምብልታ በቅኔ ማህሌት ውዳሴ ክዝምረሉን እግዚአብሔር በሓድሽ መዝሙር ምስጋና ከናድዮ ክጽውዕ ስሙ ኣይርብርብን የገና እናበሉ ክዝሙሩልና ጸኒሖም። መወከሲት ጥቕስና ከዓ
ኣብ መዝሙር ዳዊት መበል 150 ካብ ቁፅሪ 1 ጀሚርና ከም ዝነንብብ ሃሌሉያ ንኣምላኽ ኣብ መቕደሱ ኣመስግንዎ ኣብ ጠፈር ስልጣኑ ኣመስግንዎ ስለቲ ግብርታት ሓይሉ ኣመስግንዎ ከም ብስዕ ቤቱ ኣመስግንዎ ብድምፂ መለኸት ኣመስግንዎ ብበገናን መሰንቆን ኣመስግንዎ ብኸበሮን ብሳዕስዒትን ኣመስግንዎ ብቃና ኣውታርን እምብልታን ኣመስግንዎ ጭልጭል ብዝብል ጸናጽል ኣመስግንዎ ብጥዑም ዝደሃዩ ጸናጽል ኣመስግንዎ ይብል ሳልሰይቲ መዝሙር ድማ ናይ ድንግል ማርያም መዕቆቢተይ ከተማ እታ ብሰላም ዝነብረላ ድንግል ማርያም ተኽሊ ጽላለይ ልበይ ዘዕርፈላ ኣለኒ ለቲ ዝምክሖ ጸሎታዩ ንለይተይ ዘውግሖ እናበሉ ክዝሙሩ ጸኒሖም መወከሲት ጥቕስና ኣብ መዝሙር ዳዊት መበል 132 ቁጥሪ 13 14 ከም ዝነንብብ እግዚአብሔር ንጽዮን ሓሪዋይ እሞ መሕደሪኡ ክትከውን በሃጋ እዚኣ ንሓዋሩ መዕረፊተያ ብሂገያ እሞ ኣብዚኣ ክነብር እየ ብምባል እግዚአብሔር ንድንግል ማርያም ጽዮን መሕደሪቱ ክትከውን መዕረፊቱ ክትከውን ከም ዝሓርያ ንሕና ድማ ንድንግል ማርያም መዕረፊተይ ከተማ እናበልና ከነመስግና ጸኒሕና ደጊመ ንሕዋትና መዘምራን ዝማሬ መላእኽቲ የስማዓልና ካብዚ ብምቕጻል ዕለታዊ ትምህርቲ በቦና ክዋሃበናይ ናብ በቦና ካዕልፈኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። دحان دغنيكم دحان دوعيلكم دحان درفيدكم ናይ እግዚአብሔር መስገን እንድሕርና ብሓደ ወገን ክብደት በዚሑ ዘቢሉ ብሎ ዞም ኣቦታትና እሞ በዚ ድምፂ ትሰምዕ በዚ ድማ እሞ ዝጎደለ ነገር ኣለ ዲዳ በዚ ኸ ደሓን ድሓዲርኩም እግዚአብሔር ኣምላኽ ተመስገነ ይኹን ከደጋግማ ኩሉ ግዜ ክብላ እየ ከነስተመቐራ ምእንቲ ናብዚኣ ዝመፃና ክንመፅእ ዝኽኣልና ብዝተፈላለየ ምኽንያት ገሌና መሰነይታ ናይ ጥምቀት ገሌና ውላድ ይብና ኣምላኽ ከነጠምቕ ደቅና ደቀ ደቂ ፈተውትና ህወት ኣምላኽ ኮይንልና ብጥዕና ብፍቓድና ክንትስእ ክንነቅሕ ኣብዚ ቅዱስ ቦታ ክንርከብ ዝገበረ ኣምላኽ እዩ ስለዚ ኣምላኽ ይመስገን ቀላል ትመስለና እናደለይዋ ዘይከኣሉ ብዙሓት ምህላዎም ነስተንትን ንሕሰበላ ኣምላኽ ኣኽኢልና እታ ድሕሪኣ ትመፅእ ግን ኣብዚ መፅስ እንታይ ረኺበ እንታይ ሒዘ ኸይድ ኣለኹ ዝብልካ ክንምልሶ ዘለና ሕቶ እዩ ከም ፍቓድ ኣምላኽ ሎሚ ንእሽተይ ቃል ኣምላኽ ንካፈላ ካብ ወንጌል ዮሃንስ ምዕራፍ 4 ክትከውን እያ ግን ነታ መዝሙር ንእሽተይ ንቅድም ክንሪኣ መዝሙር ነይርና ምሰናብቲ ዝኸይድ ኣብ ቤተ ክርስቲያንና ብዙሓት ጓሶት መፅኦም እያ ትብል ብዙሓት ጓሶት መፅኦም ወመፁ ነሎት ووزهان نلوت مصو وسين كسيتو تال ابن ما افا ازق اسكي مصي يعقوب
زوكبت وستهاقه زهالو يسقو امسب كسته واستي مريئتوت بل بزحات قواسوت مصيوم سي نتا امني مخفات سي انهم مخسب يعقوب زمص يعقوب مسمصه ግን እንታይ ገይሩ ያትብለና ዘሎ መጽዩ ከፊቱ መጓሲኡ አስቲው ያትብለና ስለምንታይ ያዕቆብ ከፊቱዋ ኣብ ሕቁን ዘሎ ጎይታ ምልክት ክኸውን ኣብዚ ኣኽወስ ዶኩሜ رأينا له يعقوب كسب زمص نتا ماي نتا بأمنت تخدن علاماي أي كفتوانا قاصد نيرم خب مالو ما يستين يعقوب مسمص ግን ከፊቱ መጓሲኡ አስቲው ይብለናል ብዙሓት ነቢያት መጽዮም ንምስጢረ ጥምቀት መኽፋቱ ሰአኑ እቲ ዓቢ ጓሳ ካብ ሰማይ ስጋብ ዝመጽ ምስጢር ጥምቀት ከፊቱ ንብዙሓት አሕዛብ ከዓ አጠመቀ ይብለና እንታይልና ሪኢና ነርና ነው ይሕዋን ኮይኑ ዳል ንበር ብሉይ ኪዳን ናይ ሓድሽ ኪዳን ኣብነት እዩ ወይ ሓድሽ ኪዳን ኣብ ውሽጢ ብሉይ ኪዳን ተመስጢራ ተሓቢኣ ትርከብ ማለት እዩ ኣብ ብሉይ ኪዳን ብምስጢር ተጻሒፉ ዘይጸንሐ ኣብ ሓድሽ ኪዳን ወላ ሓንቲ ዝኾነ ነገር የለን ሕጂ እንታይ ዝብለና ዘሎ ያዕቆብ ኣብ ዘፍጥረት እንተዳሪእናያ ንሱ ከዓ መዓልቲ ገና ነዊሕ ከላ ኣብቲ ከብቲ ዝእከባላ ግዜ ኣይኮነትን ነዘን ኣባጊዕ ኣስይወን እሞ ከድኩም ኣብልዕወን በሎም ያዕቆብ እዩ ናብ ላባን ናብ ኣኩኡ ምስ ከደ ንምንታይ ከም ዝኸደ ክንሪኣ ኢና ሽዑ ንሳቶም እንታይ ለሞ ተማጓሶት ኩለን መጓሰታት ከይተኣከባ ነቲ እምኒ ከዓ ካብ ኣፍቲ ዒላ ከይገልበጥዎ ኣይንኽእልን ሽዑ ነተን ኣባጊዕ ነስትየን በሉ ብእምኒ ኣትኽደን ኩሎም ተኣኪቦም ተዘይኮይኖም ብሓሳብ ዝኸፍትዋ ብዝመፀ መፂኡ ቀዳማይ መፂኡ ዝኸፍታ ያለን ስለዚ ድሕሪኡ ኢና ነስትየን ተን ኣባጊዕ ኢሉ ራሔል ባዕላ ትጓሲ ነበረት እሞ ንሱ ገና ምሳታቶም ክዛረብ ከሎ እንሃ መሳባጊዕ ኣቦኣ መፀት ኮነኻ ያዕቆብ ንራሔል ጓል ላባን ኣኩኡን ነባጊዕ ኣኩኡ ላባን ምስ ረኣየ ቀሪቡ ነቲ እምኒ ካብ ኣፍቲ ዒላ ገልበጦ ነባጊዕ ኣኩኡ ላባን ድማ ኣስተየን ራሔል ጓል ኣኩኡ ምስ ረኣየ ኣባጊዕ ሒዛ ክትመፅእ ነቲ እምኒ ገምጢሉ ከፍቲ ዒላ ከፊቱ ኣስተየን ነተን ኣባጊዕ ኣስተየን ይብለና ያዕቆብ እንታይ ክገብር እዩ ኸይዱ ነይሩ ናብ ላባን ናብ ኣኩኡ እንተኢልና ድማ ክምርዖ ካብ ዓልየትካ ካብ ኣዝማድካ ካብተን ደቀኩኻ ካብኡ ኸይድካ ሰበይታ ምፅእ ስለ ዝተባሃለ ተማዒዱ እዩ ናብ ኣኩኡ ኸይዱ እሱ ዝረኣያ እሱ ዝተባሃለ ነቲ ዓባይ ዝደለየ ንራሔል ዝተዋሃቦ ግን ንልያ ሕጂ ተመርዒው ሰበይቲ ከምፅእ እዩ ኸይዱ ኣብቲ መጓሰ ምስ ረኸቦም ኣብ በረኻ ግን ስለምንታይ ደይተስትይዎን ዘይተብልዕዎን ዝበሎም ኩልና ከይተኣከብና ኣይትኽፈትን እያ ኣባጊዕና ኣኩኡ ምስ መፃ ብራሔል ግን ከፊቱ ንኹሎም ከስትየን ከሎ ንርኢ ሕጂ ያዕቆብ ክምርዖ ዝኸደ ምስጢሩ እንታይ እዩ እንተኢልና ክርስቶስ ድማ መርዓዊ ንዓና ንቤተ ክርስቲያን እቶም ካብ ህዝቢ እስራኤልን ካብ ኣሕዛብን ኣኪቡ ኣብ ሓደ ደንቤ ብማይ ጥምቀት ነታ ምስጢር ናይ ጥምቀት ነቢያት ክኸፍትዋ ዘይከኣሉ ብነቢያት ዘይረኸብናዮ ድሕነት ኣብ ብሉይ ኪዳን ዘይረኸብናዮ ድሕነት ክርስቶስ ምስ ተወልደ ኣገልግሎቱ ምስ ጀመረ ኣብ ሩባ ዮርዳኖስ ተጠሚቑ ንዓና እቲ ካብ ጎኑ ዝፈሰሰ ማይ ገይሩ ብጥምቀቱ ዝወለደና ድሕነት ኮይንልና ሕጂ ንቤተ ክርስቲያን ተመርዒው ክወስዳ ቤተ ክርስቲያን ማለት مرعات من ينسى نحنا هنسا خين بال هنسا نحن نقول قالوا له بيتي نعانا دلي وقيتا قبل علي خاب سمايات وريدو بسقا تقليصو مرعات وغيرو قديسنا انصحنا
ናብቲ ንሱ ዘዳለዎ ሰማያዊ ቤት ከዓ ወሲድና ልክዕ ከምቲ ያዕቆብ ዝገበሮ ንልያን ንራሄልን ተንክልተ ኣሕዋት ተመርዒወን እሱ ንራሄል ይፈትዩ ኣኩ ዝሃቦ ግን ንልያ 7 ዓመት መሊሱ ንራሄል ምእንቲ ክረክብ ከዓ 7 ዓመት ከም ዘገልገሎ ቃል ኣምላኽ ነገረና ልያ ብተምሳል ኣይሁዳውያን ትምሰል ራሄል ድማ ተምሳል ኣሕዛብ ትምሰል ንኹሎም ነዚኦም ኣብ ሓደ ገይሩ ጎይታ ንኣሕዛብን እስራኤላውያንን ናብ ድሕነት ብጥምቀት ነታ ምስጢር ጥምቀት ከፈተልና እዩ እቲ ያዕቆብ ክኸፍታ ዝኸኣለ ነታ ዒላቶም ካልኦት ግን ክኸፍትዋ ዘይከኣሉ ጎይታ ኣብ ሕቁኡ ስለ ዘሎ እቲ ዝመፅእ ጎይታ ካብ ዘርኡ ዝውለድ ምዃኑ እዩ ዝነገረና ዘሎ ማለት እዩ ያዕቆብ ጓሶት ምኽፋት ዝሰኣኑ ውዕላ ከፊቱ ኣባጊዑ ኣስትዩ ጎይታ ድማ ነቢያት ክፍጽምዎ ዘይከኣሉ ድሕነት ፈጺሙ ነታ ሰብ ዝነዓቓ ዝተነጸለት ዝጸመት ካብቲ ዒላ ኣሕዛብ ካብ ዓሌት ኣሕዛብ ዝኾነት ቀትሪ ምድሪ ናብ ሩባ ዝወረደት ሳምራዊት ሰበይቲ ማይ ኣስትይዋ ናብታ ወንጌል ንሽተይ ክመልሰኩም ከንብባ ወንጌል ዮሃንስ ببزح من قد بزح جزير إنايا ما رأى فاربعته قويت يسوس كابنا يوحنس بزح دك مزامرتي 5 جبلن كم زت أمقن اتم فريساويان مسمعهم فلته جناخه دك مزامرتو دا أمبر يسوس بعلوس هاي أمقن إذا مس فلته خا مدري يهودا حديقو ناب قليلا تملسه بسماريا بيلو كحلف كا قد خونو ስለዝውን ናብታ ጥቃ እታ ያዕቆብ ንዮሴፍ ወዱ ዝሃቦ ምድሪ ዘላ ሲካር እትበሃል ከተማ ሰማርያ መፀ ኣብኡ ከዓ ዒላ ያዕቆብ ነበረ ኢየሱስ ድማ ብምኻድ መገዲ ደኺሙ ኣብ ጥቃታ ዒላ ዓረፈ ሽዑ ፍርቂ መዓልቲ ኣቢሉ ነበረ ሓንቲ ሳምራዊት ሰበይቲ ከዓ ማይ ክትቀድሕ መፀት ኢየሱስ ድማ ማይ ኮታስቲኒ በላ ደቀ መዛሙርቱ ግና ምግቢ ክዕድጉ ናብ ከተማ ኸይዶም ነበሩ ኣይሁድ ምስ ሳምራውያን ኣይተሓባበሩን ነበሩ እሞ እታ ሳምራዊት ሰበይቲ ንስኻ ኣይሁዳዊ ከለኻስ ካባይ ካብ ሳምራዊት ሰበይቲ ደኣ ከመይ ኢልካ ማይ ክትሰቲ ትልምን ኣለኻ በለቶ ኢየሱስ ድማ ሕያው ኣምላኽን እቲ ኣስቲኒ ዝብለክ ዘሎ መን ምዃኑን እንተትፈልጥስ ንስኺ መለመንክዮ ነርኪ ንሱ ከዓ ማይ ህይወት መሃበክ ነይሩ ኢሉ መለሰላ እታ ሰበይቲ ድማ ጎይታይ መቕድሒ የብልካን እዚ ዒላ ከዓ ዓሚቕ እዩ እቲ ማይ ህይወት ደኣ ካበይ ከተምፆ ኢኻ ንስኻ ዶ ካብቲ ነዚ ዒላ እዚ ዝሃበና ኣቦና ያዕቆብ ተዓቢ ኢኻ ንሱን ደቁን ማሉን ካብኡ ሰተዩ በለቶ ኢየሱስ ድማ ካብዚ ማይ ዝሰቲ ዘበለ መሊሱ ክጸምእ እዩ ካብቲ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኾነሉ እዩ እምበር ንዘለኣለም ኣይክጸምእን እዩ ኢሉ መለሰላ እታ ሰበይቲ ከዓ ጎይታይ ከይጸምእ እሞ ክቐድሕ ድማ ናብዚ ኸይመጽእሲ ካብቲ ማይ ትሃበኒ በለቶ ኢየሱስ ከዓ ኪዲ ሰብኣይኪ ፀዊዕኺ ናብዚ ንዒ በላ እታ ሰበይቲ መሊሳ ሰብኣይ የብለይን በለቶ ኢየሱስ ከዓ ሰብኣይ የብለይን ብምባልክስ ጽቡቕ ተዛረብኪ 5 ሰብኣይ ነይሮም እዮም እዚ ሕጂ ምሳኺ ዘለውን ኣይ ሰብኣይክን እዩ እዚስ ሓቂ ተዛሪብክ በላ እታ ሰበይቲ ከዓ ጎይታይ ንስኻ ነቢይ ምዃንካ ገና ሕጂ ይርኢ ኣለኹ ኣቦታትና ኣብዚ እምባ ዝሰገዱ ንስኻትኩም ግና እታ ክሰግዱላ ዝግባእ ስፍራ ኣብ ኢየሩሳሌም ኢኹም እትብሉ በለቶ ኢየሱስ ከዓ ኣቲ ሰበይቲ ኣብዚ እምባ እዚ ወይ ኣብ ኢየሩሳሌም ነቦ ዘይሰግድሉ ግዜ ከም ዝመጽእ እመንኒ ንስኻትኩም ንዘይትፈልጥዎ ኢኹም እትሰግዱ ንሕና ግና መድሓን ካብ ኣይሁድ እዩ እሞ ንእንፈልጦ ኢና ንሰግድ እንተኾነ ከም ሓቂ ሰገድቲ ነቦ ብመንፈስ بحقن زسقدلا ساعات كتمصيا نساقا حجيا ابوخا كمزياتهم زبلو سجدتي يوزدلي
ከመይ ኣምላኽ መንፈስ እዩ እቶም ዝሰግድሉ ከዓ ብመንፈስን ብሓቅን ክሰግድሉ ይግባእ በላ እታ ሰበይቲ ድማ እቲ ክርስቶስ ዝብልዎ መሲሕ ከም ዝመጽእ እፈልጥ እየ ንሱ ምስ መጸ ከዓ ኩሉ ክነገረና ይበለቶ ብወዲ ዝኣምን ናይ ዘለኣለም ህይወት ኣላቶ ታርስቲ እንታይ ሂበያ ዘለኹ ጎይታ ብህይወትና ክሓልፍ ጉዲ ኸይንዎ ኣሎ ንሃና መልሲ እንታይ ይኸውን ብሰማርያ ዘሕለፎ እንታይ እዩ ሰማርያ ከተማ ንዮሴፍ ዝተዋህበቶ ሲካር እትበሃል ቦታ ናታ ከተማ እያ ሕጂ ጎይታ ብሰማርያ ክሓልፍ ጉዲ ኸይንዎ እዩ ዝብለና ዘሎ ጉዲ ኸይንዎ ኣብታ ምዕራፍ ፍቕዲ 4:6-7-8 ተርእና ብሰማርያ ክሓልፍ ግዲ ኸይንዎ ኣብኡ ኸነመን ረኺቡ ነታ ሳምራዊት ሰበይቲ ብምኻድ መገዲ ደኺሙ ይብል ማይ ከዓ ጸሚኡ ማይ ኮታስቲኒ ኢልዋ ንዓና ክደሊ ናይ ዘለኣለም ዕረፍቲ ከዓ ክህበና ጎይታ ስለና ደኺሙ ድኻምና ወሲዱ ንሱ ደኺሙ እንታይ ኢልና ኣትምትጽዕሩ ጸር ዝኸበደኩም ናባይ ንዑ كعرفكم بمخاد كاب عبي خبري خاب سمايا سو خبري بملائختي 24 ساعات قدوسنا بلو خاب سجدلو وريدو ملكعنا وسيدو افتاز حسرت بوتا توليدو امو بمغرفتن بموقعتن بسقياتن كاسلينا تسقيلو انتاي نخون نعنا كخبر زلالماو هيوت كبنا اتزطفانا يخبري كملسلنا صمي ايلو ونحنا خاو مسرحقنا بفقرنا صمئ نعنا خملس صمئ نعنا خروي نسو صميو نعنا زلالماو فلفال ما هيوت كبنا منتي غويتا صميو تقال كل انحراس تبايل قالو ازي نمنتاي سلمنتاي زبل حتى كنملسو كنقلالنا نعاي كبل انا خصمو زغباني انا خدخمو زغباني انا خحمو زغباني انا خموتو زغباني نسو دخيم اللي صمي اللي حميم اللي مويت اللي نعاي هيوت زلالماو هيوت كبمنتي ስለዚህ ዝደክም ዘሎ አነ ካፍቲ ዝወደቅዎ ቦታ ከልዕለኒ ካፍቲ ዝወደቅዎ ሕማቅ ቦታ ከልዕለኒ ዝኾነ ዋላ መኪና እንድሕር ካብ መንገዳ ወፂያ ኣብ ዘይከውን ቦታ እንድሕር ወዲቓ ከተውፃ ከለኻ ገድሊ ሓቂ ዲ ብዙሕ ድኻሚ ዘለዎ ስለዚ መንገድና ስሒትና ኣብ ዘይ ቦታና ምስ ወደቕና ካብኡ ከልዕለና ብዙሕ ደኺሙ ጎይታ ህይወት እውን ከፊሉ ማለት أتم كل خاتكم تتصعروا صار زخبدكم أنا خعرفكم نابينعو أنا لو وحي اللي وانتحتيو أرعتي فوكش صاروا نقليل مو أرعتي يصروا كباي وانت مهاروين ننفسهم كا عرفت تخرخوا بيهم كوفي لي كون أنكن كم دي أيلنا دخيمو اتدخامنا خوسب نسو دخيمو سمن أغروي فالفال ما هو كبرنا منتي سميو سماخد ما بل حجي دما نعنا خلوطنا اتنا عن ديتكم ماي مستخايو مليسو زصم ماي وسيدوس نعنا فلفال ماي كهبنا خا سما استين ماي لو بتال حريت عباي معلتي بعال يسوس دويلو چدر بلون زصم انتلو نباي يمصامو يستي بايز امن تصحف كم زبله كاب كبدو رباطات ماي هيوت كوحزيو بأيز أمن كاب كبدو رباطات ماي هيوت كوحزيو تارستنا نحزا كريستوس بهيوتنا كحلفنا يقدني قدو غينوي مزئنا إلى نفسه وكفنا حديثنا أيو يتي سلينا زدخمو سلينا زحممو سلينا دسساقيو صمي ايوني لنا سلينا دصمو صمي اي لنا باف دغينا خوينو افتا ما يتقد حلا علا ما يمصيو صمي اي استين نخوتاز بلا زلو دخمنا تنصيلنا صمينا زتطغعنا يخلو طليمنا
مس كريستوس كنرخب كلناسي ملسنا انتا يخون وين عمل نخيد كيف لا تتخلى بعلو أفتا سجم جزيئة تحبيئة أبصموا وان أجاس ساعة شديش تبلو بجزنا فارس مالتي بزح جزيئة سلنا بلو تذكروات هون فارس كتري شو زبلأي تمدك قطر يفلتوني هم يبون بازي بالكم تمدك قطر يهم تفلتوه كتري نروى يوردني كيف تقول لك تستهون كامبر نجازع ما كتمس إلك قدري توردني هم فلا نيت أموا بثات غين نجوه ويدما أقام شيء زورد إذا أجن نقول سب أنتي كتحبه قدرت سب زي وص ساعات يا خيره ما نياتو تجفيعة تنسئلة سب سليوا انت أخوينا زلا حمشته سبوت تفاتيحة زياتنا إلى قدمي لزر أخوان انتهي لوا نزات سمياز صنحت سبيتي كل نعقوا زلو خرخبان كله ما يستني لوا كستي كايلا اتفل اليوم نغيراتو نحنا سامراويان نس ايهوداويان سني عين الله قبرينا نيرنا كم يقول كان عيد لمن الله تلا قصدي خاز الله خاز عينه دي جن مسقربا قسيلو صقما مستردع اتي زبلك زلو هياو املاخن اتزلمنك زلو من مخان انت تفلطسي نعو ملمنكيو اجتا ما هيوت نسيتيا تخينا كتقبلون تخينا تاصما اخذلون تخينا من انت تقبرالو انقدم من مخانو كتفلطون كتقبلون كتصعبون الله من مخانو انت تفلطيو نعو ملمنكيو اتزبلت نس كله قديفنا نس دما مستتخيو زي صم فلفل ما هيوت كهبكيو عش قرات رايك فتح الله ويلا بل هذا نخاو قويتاي جن بخبر تصوع خمس نبلت كأنري بخبري تصوع قويتاي نابل سلزي سب أي كحس كمتسيلوا سب أي باللين إلاتو كم زب مبالغسي حق تزاربك حموش تسب أي ديرو مخيوم إذا حج مسخ زلوا هون شاد شاي مالتي تخون زل حكي عينات كني نجم ندحر كتمر عيلك غير كخون كا سبيت ما تكاي توصلني حكي وإذا يتمر عاوزك تكون الله هيدما استفاتح تكون الله عم بلا برس قال كيدان ده يسري كنستوعد الله تعمى تنجر سبعك حس كم زيلوا بخادة تحيزات غينا أيناتونيا نتات غينا لما قال انت حيزنا كريستوس مسانا يلن نتات غينا جن نسو مرعاوينا نحنا لما مرعاتو ثم حموش تسب أينات كني زفتح خي فلت أمي صبو إذا حد مسخ زلون أينات كني حجي بمول انت بين الله نت غينا الله سلازين ختم العدلوتيا نكريستوس كتقبل دلوتي عملتي اتي حموش تزبلوا بوتات بزح يتنتنوا بفلاي قدوس أوغسطين انتايلو حموش تسمعيت حواساتنا يوم نريالو نسمعالو نشتتلو نستمقرلو ندهسسلو زيهم حموش تسمعيت حواساتنا يوم زقبر كان تقبر كا اي عقبر كاني حتى طعمت مقبر تبلغ عني خاد حموش تدقق تا مقبين تايلان حكينا طعم جانا خذ جنس أنا حار حق تلك هواء يلان هاي تذكران كوا صبوك تسمع أنا حق تلك هذا زي دقيم كايو يلان سمعت حواساتنا أيرويناني أتشهد شيء ده أنتايو أنتايلون ما أنتايلو يوم رأى جن نبدأ إحنا فلتت مالتيو نبدأ إحنا ذي بصح فلتت حكي زي من حق زي مرح
ፍልጠት የተሐቀኛ ፍልጠት ካብ ጥበብ ዘዓለም እዚኣ ዕሽነት ዘዓለም እዚኣ መረፀ ጎይታ ማለት ጥበብ ጎይታ ካብ ኣምላኽ ዘይኮነ ጥበብ ተኾይኑ ኣብ ድሕነት ኣይብፅሕን እዩ ሓቂ ይኮነን ስለዚ ካብዚኦም ኩሎም ክንታይ ክትሆን ኣለዋ ክትፋላል ኣለዋ ክትፍታሕ ኣለዋ ሃዋርያ ጳውሎስ እንታይ ይብለና ኣብ ሻውዓይ መልእኽቲ ኣብ ሮሜ ሰበይቲ ሰብኣያ ብህይወቱ ክሳዕ ዘሎ ብሕጊ ኣብኡ እስርቲ እያ ሰብኣያ እንተሞተ ግና ኣብቲ ሕጊ ሰብኣያ ፍትሕቲ እያ እምበኣርሲ ሰብኣያ ብህይወቱ ከሎስ ንኻልእ እንተኾነት ዘማዊት እያ ትበሃል ሰብኣያ እንተሞተ ግና ካብቲ ሕጊ ሓራ ወፂኣ እያ እሞ ንኻልእ ሰብኣይ እንተኾነት ኣይ ዘማዊትን እያ ኣሕዋተየ ከምኡ ድማ ንስኻትኩም ንኣምላኽ ፍረ ምእንቲ ክንፈሪ ንኻልእ ነቲ ካብ ምዉታት ዝተንስአ ክትኮኑ ንኻልእ ነቲ ካብ ምዉታት ዝተንስአ ክርስቶስ ምእንቲ ክትኮኑ ብስጋ ክርስቶስ ካብቲ ሕጊ ሞትኩም ካብቲ ሓጢኣት ሞትኩም ካብ ሓጢኣት እንተዘይሞይትና ንክርስቶስ ክንከውን ኣይንኽእልን ኢና ትርዳእና ደላ ቁሩ እዎ ብዚኣ ጥራይ ይሰማዕ ኣለኹ ሕጁን ንክርስቶስ መርዓቱ ክንከውን እንተኮይንና ካብ ሓጊ ሓጢኣት ክንፋታሕ ኣለና ካብኡ ክንጋላገል ኣለና እንታይ ማለት እዩ እቲ ሓሙሽተ ሕጊ ሓጢኣት ናይ ኣባና ዘሎኸ እንታይ ኢና ሕጂ ክንጎድፎ ዝደልየና ዘሎ ብዓብዩ ሓጢኣት እንድሕር ክዝርዝር ኮይነ ድማ ትምክሕቲ ምፍልላይ ትምክሕቲ ብሃብትና ኣብ ፍልጠትና ኣብ ዘርእና ዓልየትና እዚ ዝፈላለየና ዝቐትለና ዘሎ ኩሉ እዚ ዋጋ የብሉን ቀታሊ እዩ ስስዕቲ ኣብ ገንዘብ እዚ ቀታሊ እዩ ካብዚ እንተዘይተፋቲሕና ምስ ክርስቶስ ክንላገብ ኣይንኽእልን ኢና ንሓጢኣት ምዉታት እንተዘይኮይንና ተገዚእና እንተሊና ተታሒዝና ኢና ዘለና በቲ ሕጊ ንሕተት ኢና ማለት እዩ እንድሕር ንሓጢኣት መይትና ግን ነፃ ኢና ንክርስቶስ ክንመርዖ ምስ ክርስቶስ ክንላገብ ንኽእል ኢና ማለት ስለዚ ብህይወትና ይሓልፍ ኣሎ ዝኣሰረና ሰብኡት ከይህሉ ከነስተውዕል ይግባአና ሎሚ ዝፀማእና ንሕና ኢና እንቐድሓሉ ማይ ዒላ ርሒቑ እቲ ዒላ ውሽጢ እዩ ገመድ ድማ የብልካን ብምንታይ ክትቀጥዒኻ ኢላቶ ንርእሳ ኸላታ ጭንቕቲ እዚ ነቲ ውሃብ ኩሉ ከምኡ ኢላቶ ሎሚ እኮ ከምኡ ኢና ንብል ዘለና ንሕና ኣብዚ ህይወት እኮ ኢና ዘለና ኣብ ኣምላኽ ስለ ዘይተወከልና ብፅሙእና ንነብር ብሕሙማትና ንነብር መከራና ከዓ እንዳበዝሕ እንዳተኸመረ ይኸይድ ምክንያቱ ኣይተፋታሕናን ካብቲ ናይ ሞት ናይ ጥፋኣት ናይ ሓጢኣት መንገዲ ኣይተፈላለናን ናብቲ ናይ ዕረፍቲ ዝፅውዕ ጎይታ ክንምርዖ ኣይኮነልናን እቲ ንፈልጦ ኢና ኢልና ክንትንትኖ ንውዕል ንሓድር ፍልጠት እዚ ናብ ድሕነት ዘይብፅሕ ፍልጠት መጥፊእና እዩ ስለዚ ጎይታ ብህይወትና ክሓልፍ ግዲ ኮይንዎ ሎሚ እውን ይሓተና ኣሎ ማይ ኮታ ስትዩኒ ዝብላዕ ኮታ ሃቡኒ ምሕደሪ ኮታ ሃቡኒ ፀጊምን ለርድን ኮታ ንዑ ደይመስል እዚ ኣይኮነን ስለዚ እንታይ ገይራ ኣይታ ሰበይቲ ዝብለና ንድሕር ትሕቲልና ርኢናዮ እቲ ማይ ክትወርደሉ ዘይርዊ ማይ ሒዛትሉ ክትከይድ ኢላ ዝመፀት ዕትሮ ደርቢያቶ ገዲፋቶ ኸይዳ እቲ ህይወት ዘይሃበና መፍትሒ ዘየምፃልና ሰላም ዘየምፃልና ሓድነት ዘየምፃልና ኩነታትና ገዲፍና ሎሚ መንገዲ ሰላም መንገዲ ዕርቂ መንገዲ ሓድነት ንሱ ከዓ ናብ ኣምላኽ ምውካል ጥራይ ንውከሎም ከም ኣምላኽ ዘምለኽናዮም ብዙሓት እዮም ኣብ ህይወትና ዘለዉ ግን ክጠልሙና እዮም ክፈርስ እዩ ኣይከውኒ እዩ ናብ ኣምላኽ ተተወኪልና ግን ካብዚኦም ተተፋቲሕና ግን ናብ ኣምላኽ ተተወኪልና መንገድና ክቐንዓና እዩ ህይወት ክንረክብ ኢና በዚያ ገይረ ከጠቃልል ጎይታ ብህይወትና ክሓልፍ ግዲ ኮይንዎ እዩ
ነስተብህለሉ ደግና ኣለና ካብቶም ብሕጊ ሓጢኣት ኣሲሮምና ዘለዎ ነገራት ተፈላሊና ደለና ኣስቲኒ ማይ ይብለና ኣሎ ንዓና ማይ ክበና ምንቲ ደኺመ ይብለና ኣሎ ድኻምና ክወስድ ንዓና ከዓረፍቲ ክበና ንዓይ ንዓኹምን ክደሊ እዩ ዝደክም ዘሎ ዝፀምእ ዘሎ እዚአን ተዘይስተባሂልና ኣለን ሎሙን ኣብ ስቃይ ኣብ መከራ ኣብ ምፍልላይ ኣብ ስደት ክንነብር ኢና ካብዛ ሎሙ ዝተነበትልና ሮሜ ምዕራፍ 9 ኣፍታ ፍቅዲ 2 ብፍላይ ኣነ ብዙሕ ጓህን ዘይባትኽ ስቃይን ኣብ ልበይ ከም ዘለኒ ሕልናይ ብመንፈስ ቅዱስ ይምስክረለይ ኣሎ ብክርስቶስ ሓቂ ብል ኣለኹ ኣይሕሱን እየ ዘለኹ ኢሉ ኣብ ልበይሲ ብዙሕ ጓህን ዘይባትኽ ስቃይን ኣለኒ እንታይ ምእንቲ ንክርስቶስ ምፍላጥ ሲኢኖሞ ድሕነት የመልጦም ስለ ዘሎ ነዞም ሰባት እዚኣቶም ምእንቲ ክድሕኑ ዘይባትኽ ጓሂ ስቃይ ነይርዎ ምክንያቱ ነቲ ዝወሃቦም ዝነበረ ዕድል ዕሽሽ እናበልዎ ብፍላይ እስራኤላውያን እውን እንተሪእናዮም እቲ ብቃል ኪዳን ዝተዋሃቦም ምድሪ ብፍቅሪ ብስኔት ክንዲ ዝወርሱ መመሊሶም ንኣምላኽ እንዳኸሓድዎ ግደ ስደትን መከራን ወራርን እዮም ዝኾኑ ነይሮም እስራኤላውያን ብዙሕ ግዜ እዮም ተወሪሮም ተሰዲዶም ክሳብ ሕጂ እውን ኣይባተኸ እንትመከር ኣሎ እግዚኣብሔር ሒዞም ግን ብዙሕ ግዜ ከዓ ስዒሮም ይርስዕዎ ግን ናብ ነበርዎ ዝመለሱ ከምዚ ዶ ይመስልና ህና ህይወትና ክርስቶስ ብኣይን ብኣኹምን ክሓልፍ ግዲ ኮይኑዎ ኣሎ ንዓና ክደሊ ካብ ሰማያ ሰማያት ወሪዱ ደኺመ ይብል ንመን ክደሊ ነቶም ዝጠፉ ብመስገደል ብመስቀል ሓሊፉ ፀሚኤ ይብል ንዓና ኸርዊ መይቱ ህይወት ክህበና ሓሚሙ ክፍውሰና ምእንቲ ግን ከም ክርስቲያን ብፍላይ ብሓፈሹ ከም ኤርትራውያን ግን ካብ ኣምላኽ ርሕቕና እዚ ከዓ የጉሂ የሳቒ ኩልና ኣብ ልቢ ኩልና ኣብ ነፍሲ ወከፍና ዘሎ እዩ እስኪ ቁሩብ ሕስብ ነብል ኣምላኽ ዝሃበና ርስትናሲ ክንቅበረላ ጥራይ ድያ ንመቃብር ጥራይ ድያ ተዋሂባትና ኣይኮነትን ብሓድነት ብፍቕሪ ክንነብረላ ክንሕጎሰላ ኣምላኽና ከነምልኸላ እባ እንታይ ደኣ ኮይና ናብ ሲኦል ቀይርና እያ በላዓይቲ ደቃ ኮይና ካብቲ ዘዕርፍ ጎይታ ካብቲ ነፃነት ዝህብ ጎይታ ካብቲ ፅምእ ዘርዊ ጎይታ ስለ ዘርሓቕና እዚ ኣየጉህን ዶ ከምዚ ሃዋርያ ጳውሎስ ዝብሎ ዘሎ ብብዙሕ ጓሂ ዘይባትኽ ስቃይን ኣብ ልበይ ኣሎ እዩ ሎሚ ጎይታ ብኣና ብመሬትና ብርስትና ብሃገርና ክሓልፍ ግዲ ይኹንካ ንበሎ ብኣጌር ክሕለፍ እሞ ፀሚእና ኣለና ፅምኢ ፍቕሪ ፅምኢ ሓድነት ፅምኢ ቅሳነት ፅምኢ ዕረፍቲ ፅምኢ ውሉድን ወላድን ብሓንሳብ ናይ ምንባር ኣለና ፈውሰና ንበሎ ዝተወከልናዮም ኩሎም ሓለፍቲ እዮም ክጠልሙና እዮም የለውን እሞ ጎይታ ከዓ እቶም ሒዘምኹም ዘለው ሰብኡት ዝቆፃፀርኹም ዘለው ካብኦም ተፋትሑ እሞ ኣነ ድማ ናተይ ክገብረኩም ምስኡ ግን ዕረፍትን ርውየትን ጥራያ ዘላ ስቃይ የለን ሰላም ጥራይ ዘሎ ክብርን ምስጋናን ንኣምላኽ ይኹን ኣምላኽ ሰላሙ ይሃበና ፅምእና የርዊ ድኻምና የልዕል ሕማምና ይፈውስ ስለ ቃሉ ኣምላኽ ተመስገነ ይኹን كم حديركم ما يكنيكم እግዚአብሔር አምላክና ዝተመስገነ ይኹን እቶም ኣብ ርሑቕ ኣብ ቀረባ
أبتة فلالي بتاعكم بمراقب بزهان مشانا قبليت وقحتاق صعدة صعدية حبيركم أنا تسنحهم أبوتات أديتات أحوات أحد أبزز لخمو سلام እግዚአብሔር نعخاتكم يخون دكنان أحواتنان حتنان مزمران دما زماري ملاختي يسمع لنا تمهرنا يو قالوا دما ربنا بيقشي قال هو تسمع لنا نحنا دما سمعنا نفسغن عدقلو تعززنا يغن تسملو كنت سمتن سمعنا يو دما أبقر مع أملاخنا فرينا كنرأي له እግዚአብሔር نخلنا يحجزنا كامناي مسمع لمدي أوصيو ناي سمعنا يو تجبرتي دما لمد خبنا أملاخنا كلنا كنسلي جبعنا إذا بزلم معلتي سجى منفس قدس تقبلوا أنا دكنا أوداتهم أولدهم دما تباركوا زتقدسوا يقبلنا ولد هي بእግዚአብሔር يمو ولد هيبنا أبيتو أمتينا دما كابديهم بيت كريستيان كاببهم እግዚአብሔር دما سماوين منفساون زل عالماون ولدنات يوم توليدهم زلوا بزعلات زمو زولات النات زقن قصال سلازخونه ابت تولدلو كمتي ابت تولدلو غزاز عبي بسغا ابزب منفس قدس تولدلو صغا طنقدما كعبيو فطاريهم نافلطو ከተማላለስዎም حدرا نبل أملاخ ህፃናት ናባይምፁ ሕደግዎም ኢልሞ ከምዚ አቤት አምላኽ አምፂኹም ከተዕቢዎም እግዚአብሔር ዝሕጎሰሎም ዝኸብረሎም ንሕና ድማ ንሕጎሰሎም ውሉድ ይግበረልና ካብዚ ብጸሎት ናይ ዝዓረፉ ክንዝክሮ ዘርፈድና ተክለ እግዚእ ኢልና ሓደ ሓውና ተቐማጣይ ኣብዚ ከባቢ ንብዙሕ ዓመት ዝነበረ እዩ ዓሪፉ ኣሎ እሞ ንሰሉስ ቀብሪ ኣሎ ቶም ዝጣመና ኣብዚ ከባቢ ዝግበር ቀብሪ ልክዕ ከምታ ኣብ ሓንቲ ገጠር ኣብ ዓዲ ትግበር ማለት እዩ ምክንያቱ ዓድና ስለ ዝኾነ ቶም ዝጣመና መፂና ሓመድ ከነድቢ ኣብዚ ሰዓት 9 ነግሆ ጸሎተ ፍትሓት ክጅመር እዩ فادسون فرعان ساعات حدا دما حمد آدم أبزيا أدل فايزلا كبريمو نتكل أجزي من قصة سماي نحزن عندما متسنن عيهاب أدرشة أبتي فايبر نايمدهاني علم مسؤولو وسيلو تنا فتحات كم وين ولد برهاني لنا بسألات كنذكرا زرفدناون حفتو نحونا برهانيا أبعدي ترديو أبعد عريفة ترديو كنيمو برهان حونا زيادة ببو دينا إنا نفلتو مالتيو حزننا عزينا إنا شبك دكم أيدل لنيلو أبزي مسئل لمو موداتا خمتا كل جزيان قبرا أبتا أفدق صنعتها بكم إنا بلنا يوم مخنوص كلهم زعرفوا زيابير من قصة سماي يوارسهم ስለ ሁሉ እግዚአብሔር ምስጋና ይብጻሕዮ ሕሙማን ኣሎ መወዳእታ ቦና በይቆም ጸሎት ገብርሎም እዮም ዝሓመሙ በእሺ ኦልሬዲ አሳሊሞም ስለዝነበሩ ነው ክደግመን ነይረከመ اوكي بسم الله وولد ومنفس قدوس احد املاك امين كما يقنيهم እግዚአብሔር ይመስገን ተአኪብና ከነመስግኖ ዝፈቀደ አምላኽ ክብርን ምስጋናን ይብጽሐዮ አጋይሽ ኣብ መንጎና እንተዳኣሊኹም እንኳዕ ደሓን መጻእኩም ናብ ቤት አምላኽ ደጊምኩም ደጋጊምኩም ትመጹ ይግበርኩም ከምኡ እውን ኣብ መገሻ ዘለኹም አባላት ደብረ ሰላም መድኃኔዓለም በደሓን ተመለሱ ቅድሚ ሓበሬታይ መሃብ ይሕዋትና ካብ ቢዘን ፋውንዴሽን ከምኡ እውን ሓውና ሰሎሞን ተስፋጽዮን
ካብዝ ናይ ሞርትጌጅ ሓበሬታ ኣለዎም እሞ ንዓ ዶክተር በለ سلام كمي حاضركم جابر مسكين كمي كانيهم اسمعني هجي اسمع له صبو ثانك يو كمي كانيهم دعنا غنيهم املاح استمسكن يخون امو احتسرات دينا بزعباتها بقداما يستزاررنا لعبده تمرتي لمص زلو قدام ساعات 10 ابزي ابت هرسان مدحاني عالم اب دق سلامي اتكون اتي عوده تمرتي ويكا وركشوب بزعبا اغبا املالا ماي تاكس ريتيرن كمون بزعبا محدرا اتحدادرا غنزب يزبل ازي عوده تمرتي زي ب بارتنرشيب ويكا بمتحبار بتخرستيات مدحاني عالم بيزن فاونديشن and نايزي كتما من محدار نايزي نبرو زلنا كتما من محدار مالتيو كملان منور تاون كمون اتيوم سالساي اكال نايزي عودة مرتدما نان بروفيت ويك زي منغستاوي وي زي مخسباوي محبر يوم سلازي اتعودة تمرتي اب كل تعبيت على الستاتيو خفل اتقدامي بزعبة تاكس ريتيرن كمزولكو مالتيو كمي جيرنا ينان ملء كم من يخذ ملء أبينا وان ويكا أنا يمور 4 زخون قد الناس ديو توات كل ونا ويدوموس كل ونا تاكس ريتيرن ملء ويس زخون سب كملء خدي كملء زخون أنت وين وخا أنا يجباري زيادة 4 زخون أتحتي دكنا ويأتحت ولدنا وينا تملأ أنا ديو ويسي نبيننا تملأ أنا ديو زخلو وشت يزلو وي تيبس زبلو ويكا كمزي دين فلتو حبريتاتات كبونا من تاني نفلتو إذا مثلنا جن كابا جميل كابولاتنا بزح نجار ميس نجبري ناس عن فلاتنا بزح حلو كلين كن جبرو زقب عنا زي نجبرو سلزي نزي زملكات خواني وتخال أيدما كم جرنا جنزلنا لما حدا درو ويكا محدارنا تعالى ليان جنزل سيف دينا نجبر زلنا كنوفرو دينا زلنا نابند تاكس ريتيرن مستملسنا زي جنزب زي من الوقت مدبنا دي سمح خون خيلي مدب زي سنح جنزب هند بدك تركب كلها انت تجبر كاين زحيش زي تا زملكات دما بزعبا من محدار جنزب تدخل يا استيك خوني ومالتيو زي المانيو نخلاتنا بأمنات بعدت بزي فلالاي مالتيو كم سبلنا يوم بمتحبات زي من محدارنا إذا ختمان ديزن فاونديشن ويكمل هاني على متورستيان يوزق بر قلنا كله خفوتي سلازي نفسنا جزء عدينا وجزء فلينا كلمة نقول السب كنحبر نزي سمعو خنا سمع كاب زهرة بحون زغلو سبات جمع حزنا خلمة يوتي علماء مالتيو إتا خالقيتي زوم كامباني نزعودة تمرتز زهبو بعلم تاكس ريتيرن أيمون يوم كم زبلنا يوم زي مخسبة والمحبر يوم سلازي يقولوا من كم زقبلو جن إذا ختما نزب محدارنا إذا ختما بارتنرشيب على مسكان رود كامباني تاع نعتاتهم كعدمومي استاتهم نتعودة تمرتا يمرحوني جن بوسن كوفيلهم طوالو خلومي انت لا قص راح تقبلوا دليهم مسوم كتمرقوا تزاربون تخليهم كمالو زخلو كامباني تعدي ممالو مالتي في اللاي دما وحد إنكام نزلوا تحتي سوسان شو عتنش أنا عملت التوات زلهم بنات أنا يملا مدبات اللوم مالتي اجتاقاليت متسوعتنا ندك مدهاني عالم أب كم زعينة سراحات توافركم بقليكم بتكال أب ناي تاكس ريتيرن مملا بزنس ويك أتكال توافركم كيلاتات انتلهم نعفاتكم دما عدمي يوم مالتي تسيكم أبو حبريتهم حسكم أب تاولاهم فجلكم هنا أبو كم توم كابوت كامبانيتات كنت ساتفوت قولي أخو مالتي بفلاي انت دعا فعادنيا تاتكوينكم نتحط إنكام زلهم بنات أخذ قبرلهم اتناتنا حزبي بفلاي تسوى تزارباي قوانقوا تقرينيا مالتيو كابهاتكم زيادة يربح سلازي كم زي عوت مالتيو وين يخون ساعتكم بزنس ترخبو اتي هزبنا دما يتقام مالتيو سلازي السنين اتا معالتي كم زي أبزي سليلان رئاد لنا يكاتيت 20 كاب ساعة 10 سقاب 10 فرقاني
ኣብ ሰዓትና ኢና ንጅምር ድመፀ ይምፃ ወላ ሓደ ሰብ እንተመፅዩ ሰዓት 10 ልክዕ እታ ፕሮግራም ክትጅመር እያ ስለዚ ቀልጢፍኩም ኣብ ሰዓትኩም ክትመፁ ሓደራ ንብል እንተ ደንጊኹም መፂኹም ግን እቲ መደብ ተጀሚሩ ክፀንሓኩም እዩ ኢኖ ብዙሕ ኣይትሰንብዱ ግን ኣብ ሰዓትና ንምፃእ ንሰኔን እተን መልእኽቲ ድረሳዕኹ ነገር እንድሕር ኣሎ ክትረኽቡና ትኽእሉ ኢኹም ወይ ዝኾነ ሕቶ እንድሕር ኣለኩም ድማ ክትመፁ ትኽእሉ ኢኹም ማለት እዩ ይቐኒለይ اوكي هذا سلامون نعم እቲ ማይክሮፎን ፊድባክ ስለ ዘለዎ ንዓብዚ ኣኹን